እግዚአብሔር አምላሽ እንዘ እብል ከመዝ ጸወልየ ወኮትኩየ ወታድኅነኒ ሊተ እምድኅረትየ ወቃየ የከወነን ወትወከል ከመመንየ ወዘመነ ፍርቃንየ እላየ ወምስራየ ወሕይወትየ ወታድኅነኒ እምድን የፋየ ሃሌሉያ በስብሐት ከንጉሴ ወአምላኬ ሚካኤል ሰአል ወጸልይ በእንቲአን ወበእንተ ነፍሰ ኩልነ መላከ የቤሎ መላእክት ሰምረው መላከ ኪዳኑ ለቅዱሳን እምለክም ማኅበረ መላእክት ጉሃን ሰላም ለኩም ማኅበረ ነቢያት ቅዱሳን ሰላም ለኩም ማኅበረ ሐዋርያት ሰላም ለክሙ ማኅበረ ሰማዕት ወጻድቃን ሰላም ለኩም ማኅበረ ተማስየ ጉባኤ ወሰላም ለማርያም ዘሳት ክዳን አይነ ክርስቶስ ወኢየሙ ሰላም ለክሙ ሰብእ አቡዬ ወዳሴክሙ ፍሬ ልሳንክሙ ምስሌየ አሉ ወምስሌየ ኩን ሰላም ለአብ
ወለወልድ ቃሉ ወለመንፈስ ቅዱስ ሰላም ዘአካለው ማእካል ለማርያም ሰላም ዘተሳተፈ ሰላም ለመላእክት ወለማይረበት ውርክ ወድሎ ጽሑፋነ መልክ ወስም በሰማይ ዘላሉ ለማርያም ሰላም ለመላእክት ሰላም ሰላም ለነቢያት ለሐዋርያት ሰላም ለሰማዕታት ሰላም ለጻድቃን ሰላም ወለመንፈስ ቅዱስ ሰላም ኃጢአት ለነፍሳሲ ኃይል የሥላሴ ወፀወን የሥላሴ ሥላሴ ቀጠቀሴ ሰላም ለኩል እግዚአብሔር ቃል ተፈጸመ ተስፋ በማርያም ድንግል በቀራንዮ ተተክለ መድኃኒት መስቀል ተፈጸመ ተስፋ
የንተ አእማድ ክርስቶስ ኖትያት ነቢያት ራግናት ሐዋርያት መስቀልከ እግዚኦ መንሥኤ ሙታን ረዳኢሆሙ ለእለ ውስተ ሰርም ዛህኑ ለባዕር ወመርሶ ለአህማር አብ ወ
ኩሉ ዓለም ክርስቶስ ረዳ
ተስፋ ተተክለ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶሮያል ወፋኖኤል አክሊል ወራጉ ወሰላም ለቅዳሴክሙ ትጉሃነ ሰማይ ዘክሮነ በጸሎትክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶሩያል ወፋኖኤል ሊቃናትነ ዘሰማያዊ ማእከል በእንተ በግዑ ቀርብዋ ለዛቲ አጸድ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶሩያል ወፋኖኤል
ሰላም ከመትከቡነ ተማይፀነ ክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል ሰማይ ሳሉ ለአሰምሩ ለነ ቅድመ መንበሩ ለእግዚእነ ሊቀ መላእክት ሚካኤል ወዲበ ሰናይት ካቢለ ሰሳይ አሐዱ ለይባርክዎ ለቃል ዞዲበ ከመ ትዝነብ በተዘጋሁ ነበልባል ሰላም ለከ ንስረ እሳት ዘራማ ማህሌታ ሚካኤል ማርኢረ ዜማ ረዲ ወጽድቅ ዲብነ ሲማ ለማይበርነት ከዋና እደ ወፍጽማ እመራልነት ኪራት ምንዋ ወድድማ ስራሁ የታንወትረ ቅዱሳን አሐዱን ለይተግሩ ሐዋስ በአርያም መሃልዩ ነጎድጓድ ስብሐት ግሩመ ለልሳንከ መዝሙረ ቅዳሴ ዘነበልባለ ወለደም ጸቃለከ ሐዋስ ቀን ገሱ ለቃል ሚካኤል ንዌጥን ዝክረ ውዳሴሆሙ ለነቢያት ወሐዋርያት ለጻድቃን ወሰማዕታት መላእክተ ሰማያት ለምልዕተ ጸጋ ማርያም ጉርት ወለሰግድ ወልዳ ንዌጥን ዝክረ ወድሶታ ለመንፈሳዊ ትርብ ዘመን አለሁ ከናፍሪሃ ይወታኒ ለዘውረ በማኅፀና እሳት ዘኮሬ ወያዋያት ማኅፀንች እግዝእትየ ማርያም ይከብር ምስብሪተ እምጽርሐ አርያም ዘላዕሎ እምኪሩቤል ትርቤት ተሳተ አውራ ወሐምስት ዕለተ ጾር ዘይጸወር መለኮተ አግመረ ዘይትደመር እሳተ ምንተ አስዮ ለእግዚአብሔር አሃተ በእንተ ኩሉ ዘገብረ ሊተ ረሲን የሞ አስመሮ ገብተ ማርያም እግዝእትየ ዘሚት ይርሳት ድርበታ ልሳኑ ዘለች ቤተ ለአፉኪ አፈ በረከት ትሩፋ
አማይጽንኒ ማርያም በኪዳነኪ ወትሮፊት አፈቅርነ ወልድ ወመላእክቲሁ አእላፍ አመስር ወልሳን ይታጠር ወይታተማፍ ሰላም ለዝክረ ስምክ ዘመንክር ጣዕሞ ለወልድኪ አምሳለ ደሙ መሰረተ ሕይወት ማርያም ወለተ መድኃኒት ዘእምቀዲሙ ኪያኪ ሰናይተ ዘፈጠረ ለቤዛ ለዓለሙ እግዚአብሔር ይትባረክ ወይትሐወስ መስቀል ኃይልነ መስቀል ጽንዕነ መስቀል ቤዛነ መስቀል መድኃኒተ ነፍስነ አይሁድ ንነሰ አመነ ወተአመነ በኃይለ መስቀሉ ድህነ ሰላም ለዝክረ ስምከ ዘኢረከቡ ተፍጻሜተ መላእክተ ሰማይ ወምድር እለ ለመዱ ስብሐተ ተወከል ከርቤ ወሐሞት በሞተ ዚአከ ከመ ትድፍን ሞት ሰላም ለስርተርስከ ለተወክፎ ስቃይ ዛዝነነ ወለርእስከ ሰላም ከመ ይቤዙኪ መድኃኔ ዓለም ክርስቶስ በጊዜ ኮንከ ሕፃነ በራው በደንገጽ በክየ ወሐዘነ ከይሲ ዛሳታ ለሔዋን እምነ ሰላም ለገጽክ ዘይቀትል በድንጋጼ ምስለ ቀራንብት ክልኤ እልወ ወአማጼ በኪዳንህ በዘነ እሳት ወእሳት ለአዕይንቲከ ወለእዝንከ ሰማይ እንዘ ላዕለ ኪሩብ ትነብር ወከሰቀላ ያዘትሬይ መድኃኔ ዓለም ክርስቶስ ነፍሰ ዚአየ አኮኑ እግዚእ እግዚአብሔር መዋዕል ዘጣብዕ መድኃኔ ዓለም ክርስቶስ ወእኒ በመስቀልከ በከመ ሰማዕኩ ዜና ሰላም ለከናፍሪከ ወለአፉከ ዘጥም ከመ ወይን ከራሚ ምረራ ሞት ፍጹመ ክርስቶስ ዘትገብር መድመመ ወጠንቆ ወዚዳንከ ትተስማኒ አመ በዳሪት ለትመጽእ ዳግመ ሰላም ለአስናኒከ ወለልሳንከ ዘሰበከ ገዛነ ዓለም ቀዳሚ አመዲ በመስቀል ቆምከ እግዚኦ እግዚኦ ይትገጸከ
መድኃኔዓለም ብፅረ ኃጢአቴ ብዙኃ ወኢታማስን አለ ነፍስየ ጸናከ እምድረ ላያቆስካ ከንጹሐ ሰላም ለጎሬከ ክቡር ወልዑል ወለክሳድካዮ ተሳቦ ባህር መድኃኔዓለም ክርስቶስ በቀራንዮ ስቅሎ በለኒ መሃርኩከ ለማርያም እስመ ሄራሎት በሌትረቃን ሰላም ለመታክቲከ እለጾራ መስቀል ወለዝባንከ ክቡር በዘበነ መድኃኔዓለም ክርስቶስ ዘይታምር በቀለ ተማይጸን ጻድቃኒ ከመዋቆ ነጸውዕ ስመክሙ ምህር ቢለ በአራተ ቤታ ሰላም ለአእዳዊከ በውኢዘደም ጥሙቅ ወለመዝራትከ ዘይቀትል ቀኒነ ቀትር ወድኅ መድኃኔዓለም ክርስቶስ ፈጻሜ ስምረት ወፃይ ጊዜ ተቆልቀለ ደመ ገቦ ከመብረቅ ዜናከ ተሰምዐ ባረን ወሰን ጊዜ
አድ
ቃት
የዐርግ ደመናተ ማጽናፈ ምድር ወገብረ መብረቀ ለጊዜ ዝናም አምላከ ምሕረት ወሀቤ በረከት ያከርም በበዓመት
ሰላም ለኩርናዕከ ወለእመትከ ማድም አመዲበ መስቀል ተሰፋ መንገለ ይምወፅእ ስለከ ክርስቶስ መድኃኔ ዓለም ከመ ታበያኒ መንገለ ገነት ሄዶ አባልዎ ደዌ ዋልቦ ሕማም ሰላም ለእራህድ ለዘተወድፈ ስራያ ወላጻብዕ አስር ዓለማት ሁሉ ኬንያ ሔዋነ መነ ከመ ታስተስርየያ አንተን ክርስቶስ ለነፍሳት ምስጋያ ዋንተኑ መድኃኔ ዓለም ለዓለም ራያ ሰላም ለአጽፋረ እዴከ ቅዱሳት ዘላይ ሊሆን ተጽፋ ትእዛዛተ ኦሪት ቃላት መድኃኔ ዓለም ክርስቶስ ኃይልለን በከመ ይቤ ዳዊት እንዘ ስለከ አምላኬ በኩሉ ሰዓት መድኃኔ ዓለም ክርስቶስ ሙሉአ ምሕረት ከመ ተክእቲ ቃለ ምሕረትከ ተሰምዓኒ እብለከ አምላኬ በኩሉ ጊዜ ሰላም ለልብከ እግዚአብሔር ናዝራዊ ነቢይ ወመንፈሳዊ መድኃኔ ዓለም ክርስቶስ ሕፃን ወአረጋዊ ፈቀስከ ለነፍሳት ነውና ባደ ጲላጦስ መስፍን ወመገብር አላዊ
እግዚአብሔር ሰለስቱ እስመ አንተ ክርስቶስ ለነፍስ እግዚኦ እግዚኦ እንጥፋ በከንቱ ሰላም ለህሊናከ ጸዳለ ምስራቅ ሰላም ለህሊናክ ጸዳለ ምስራቅ ወምዕራብ አዲም ሰሜን ወእስከ ደቡብ መድኃኔዓለም ክርስቶስ ዘትነብር ላዕለ ችሩብ ዘወረድከ መንገለ ምድር መንገለ ሰማይ ርሂብ ከመ ትፈጽም ኩሎ ፈቃዶ ለአብ ሰላም ለአማኦቲከ ወለንዋየ ውስጥ ከቅዱስ ላጥብሲ ቀዳሲ ሥጋ ወነ መድኃኔዓለም አድኅነኒ እምዘስናነ ዓለም ወባስ እስመ አልቦን ዘልከ ክርስቶስ በሰማይ ወበምድር በባሕር ሰላም ለህንብርትከ ቺነ ግብረ ክርስቶስ ዘአተቦ በመልተል ቅዱስ ጠልቦ መድኃኔዓለም ክርስቶስ አድኅነንም ተመድቦ ታባነ ቤተሮከ በከመ ይገብር ከብካብ ዝመድበልከ ባሕር ዘአመራርቦ ሰላም ለሃጥዌተ ኃይለ አርያም ዘጨነተ ወለአጥያጽ ሰላም ጊዜ ታወፅእ ነፍሳተ እግዚአብሔር መሐሪ መድኃኔዓለም አንተ ጊዜ የአምር ምንተ ሰላም ለአብራኬ ከደመ ቅንዋት ለብሶ መስላይ ጋር ክልኤቱ ውስተ ምሕረ ሞት አመፈለሱ ዛኔ አብ ክርስቶስ ራለዚያ ጊዜሱ ከመሃቤታንስስ እስመ አንተ አምላከ ኩሉ ለዓለሙ ሰላም ለሰኮና ከፈጻሜ ፍቅር ወሰላም ዘወረከታይተ ለቤዞ ኩሉ ዓለም መድኃኔዓለም ክርስቶስ ኃይለ አርያም በፀውር መስቀል ሰላም ለመከሊከ በቅጥራተ ሐጺን ልኩ እምበለአ በሳ ወጄጋን ገባሪ መላእክት ወሰን ማርያም ንዲተ እግዚአብሔር ጊዜ ምጽአት ጽኑ እስመ አልቦ በከማየ በቅድሜከ ኃጥእ አምላሳቢከ ለውፀመው ወሃፉ ወለአስዋሪ ከሰላም በአንፋ መድኃኔዓለም ክርስቶስ ዘይትለከ ምዕራፎ ለዳዊት ፍቁርከ በከመ ይቤ መጽሐፍ በጻምዕ ዓለም ያዮ ለዘልፎ ሰላም ለቆምከ ዛውቅምው በአውድ ተጋቢኦሙ ደርገ በቀራንዮ አይሁድ መድኃኔዓለም ክርስቶስ የታበኒ ለባዕድ ዘሰለምከነ በልሳነ ሥጋ ክቡር እስመ አልቦ ለከመ በቋዕ ዘመድ ሰላም ለመልክከ ዘተጠምቀ በደሙ ለጻድቃን አኮ ለቤዛ ጣን ዳሙ መድኃኔዓለም ሀቤከ እገይስ ለገሰሙ እስመ ሰማዕከ ርትከ በከመ ትቤ ቀዲም በላይ ለመስቀል አባ ስረለሙ ሰላም ለጻተ ነፍስከ አሚዲ በመስቀል ቆመ ወለበድነ ሥጋ ከመውዝ እንተ ያጥኢ ህሙመ መድኃኔዓለም ክርስቶስ እፍየዛራ አምላክ
መዋሪን ተመሰለ ደመ ሰላም ለድንዘ ተስዳድ ዘማዛሁ ጽድር ዳም ወለመጫ ብሪ ደዘኮነ ለኢየሩሳሌም ባውደ ዓለም ክርስቶስ በቅኖታትን ዘውታ ሰላም ለትንሣኤክ ትንሣኤ ጻድቃን ዘከሰተ አቀብተ መቃብር አይላፍ እንበለ ሰሞ ገብተ መድኃኒ ጽንመተ ትቤሎ ለአዳይ ከአርሂ ዘወግትርአዩ ሊተ ሰላም ለትንሣኤከ ከመ ዘንቃ እምኔዋም መንክራቲሁ ዘኮኑ እንበለ መስፈርቷ መድኃኔ ዓለም ክርስቶስ ለደቂቀ ብእሲ አዳም አድኅነኒ እግዝእየ እምደ ጸላኢ ርዶም ዘስእለከ አነ ገብርከ ድኩም ሰላም ለእርገትከ በዝባነ መብረቅ ወነጎድጓድ ከመ ትፈኑ መንፈሰከ በአምሳለ ነፋስ መድኃኔ ዓለም ክርስቶስ መንግሥትከ ዋህድ ይቤሎ ከለበለስ ሰማያውያን ለእከትከ ፍጽመላ ዘፈጸመ ቃሎ ወለምጻትከ ከዋላ እንታራ ታስተጋብቃ ማያበከ ክርስቶስ በመንበረ ስብሐት ዛሎ መውረድ ከመንፈስ ቅዱስ በአምሳለ ነፋስ ዋሎ ሰካትያት ያሪ ኃይሎ ሰብ ዘከማያ አብሳ ኃጢአት ገባሬ ዋልቦ ዘከማከ እግዚአብሔር መድኃኔ ዓለም ክርስቶስ ዓለማተ ኩሉ ፈጣሪ በደመ ጎበክ ኃጢአት አስስ አመለኮም ዓለም እስነስ አቅርብ ወትረ ስብሐታቲከ በሕማም ወበጻር በብካይ ወበጋር መድኃኔ ዓለም ክርስቶስ ያ ሰማያት ወምድር አሰዳሉ ሲሳይ በገዳም ወደር ነተለከ በልሳን ገብርከ ኢየሱስ አጽምዓኒ በእዝንከ ወተወከፈኒ በእድየከ ነገረ ሰቆቃው እጽፍ ለከ መድኃኔ ዓለም ክርስቶስ በአውደ ጲላጦስ ዘቆምከ ከመሰብ ዓለም ኮንከ ሊቀ ካህናት ለመሰራቂ ወፈያት ውሉደ ራሔል ወልድያ አሰሩ ከበድህሪ መድኃኔ ዓለም ክርስቶስ ተተውከ ለሞት ረገዙከ ክርስቶስ
ዛቆሙ ከቅድመ ገጽ ጥበብ ለባህራ እንበለህፀ እግዚአብሔር ዘሲና ወእግዚአብሔር ዘግብፅ ሰቀሉ ከዲበ ውስተ ዝርህኑ ተማሕፀንኩ በፀዓተ ነፍስከ ተማሕፀንኩ በፀዓተ ነፍስከ በፀዓተ ነፍስከ በጊዜ ተሰጥኦ አማሰዩከ እግዚአብሔር ክርስቶስ ወልዲያ ኩሉ ፍጥረት አለቅለቀት ምድር ተከስቱ መቃብራት ዘሰመላክሲ ወፈራ ወደገጸሞ ዘከረነ ተዘከረነ እግዚኦ በመስቀልከ መድኅን በከመ ተዘከርኮ መድኃኔዓለም ነባዊ ከበንርበብላን ለስሞም ወለቤዝ ዞን ናዝዘን እግዚኦ ውዳሴ ዛጸሩከ ማመዚያነዮም ወሰቀልነ ወልደ መድኃኔዓለም አድነን በዘዚአከ ሕማም አመሰጋ ጽኑ ሞት ዳግም ሞትከ ዘነጸረ በአይኑ ወዘሰማ መድኃኔዓለም ክርስቶስ ዘይነብብ ልሳኑ ባረከ ቀድሶ ለመልከ ጼዴቅ ካህን ወላዕሌሁ መንፈሰ ከፈኑ ዘጸውዐ ስምከ ወዘገብረ ተስካረከ በዕለተ ፍዳ ይኩን ብከ መድኃኔዓለም ክርስቶስ እምቅድመ ዓለም ነበርከ አግዘከ ከመቁያከ በታች ወበሞትከ ሙታነ አንሳይከ ልህጥዋ ምግባር ገብርከ ዘርቱ ሃይማኖቱ ምስለ ቅዱሳን ይኩን ማኅደረ ቤቱ መድኃኔዓለም ክርስቶስ አድነን እመተ ከንቱ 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 ንብረቱ እስመ ኩሉ ኃላፊው ስብሐት ለከ ኢየሱስ ስብሐት ለከ ኢየሱስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ንጉሥ ስብሐት ለከ ኢየሱስ ታላቅ ቅዱስ እሺ አለን محر أملاخ محرنا يقرب على أملاخ قريب لنا سلام حتى سلام يعلنا طولتنا مالتنا زمارينا እግዚአብሔር أملاخنا يقبل لنا مسكل تسائلك علم زدحنك ويتا حجون كتذكرنا لمنك لنا سلام كهبنا كل سبعي تفلينا سلخ نفسات عقبتك وعيماتك تأمر ولا تماريام نفس كلهم سماعتات قالت من سمع عرفنا زحاتنا مطلع نفسك سددنا نتمزح مفوسلنا
ዝደኸሙ በርትዓልና ፈሓዝ በልዖ ክበልና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና ኣብ ሰማይ ሕደገልና ካብ ክፋል ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ወዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስብረኽቲ ክፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ወፍስሕ ፍልይ ዝበልካ ሓጢኣትና ድኻርገለና ፍትወ ድህት ክርስቶስ ምንታና ምሕደር ምልና ኣሜን። እግዚአብሔር እሰር ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናዕካ ለባሕር በኃይልከ እግዚአብሔር እሰር ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናዕካ ለባሕር በኃይልከ እምቅድመ ዓለም ወገብረ መድኃኒተ በማእከለ ምድር አጽናዕካ ለባሕር በኃይልከ እግዚአብሔር እሰር ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናዕካ ለባሕር በኃይልከ በማእከለ ምድር
አጽናኢካ كل ጊዜ መሃረና كل ጊዜ ከተባለ አምላክ ገረ ይበለልና ንጸድቅላ አእምሮ ያዓዝለና በሕግ ወንጌል ይቁመና ነፍሳት አግበተ ዋይ ማቴዎስ ትእማ ወለተ ማርያም ነፍስ ኩሎም ሰማዕታት ገነት መንግሥተ ሰማይ ያዕርፈልና نزحزون مصنع منفسك سجدلنا نبل أبونا ذو السماء ذو السماء تنبر ربنا سمكا يكدس من سخاتمتا فارجا كنتا بسماء كمل ما مدري خلنا عيلة سنجيرانا لو محبنا نحنا نزبدلنا بدلهم كم زحدقنا لهم بدلنا نارسنا حدقلنا كفادنا مرفتنا يتوتون من قشتين حايلين كبر النجل علينا تكايم آمين عبدنا الثمر مارا أنا قدس قبل الملاء سلامتا سلام لك اللخو بحلنا خدم جده وسلام تنجلي حاد الجزاء يرزوك سلام سلام لك اللخو نسخة ونسل رسيه وفتسكى بهذه المساغي وفسد الجاسبة حتى أثناء هادنا نفتور لغيس كرسوس من كان محل من النامين
نأنوا وانجيل መንግስት ወዘድኮ ዘአውፍኒ አውፈዩከ ፊከ የዲያቆን አውሎጂዮ ጭሪዮስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኹም ክብረ መንግስትም ዘለዓለም ዓለም ክብርን ምስጋናን ይኹን። ወንጌል ማቴዎስ ምዕራፍ 8 ካብ ቁፅሪ 16 ክሳብ ፍጻሜ። ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ምፁ። እቲ ብነቢይ ኢሳይያስ ንሱ ድኻም ናወሰደ ሕማም ናውንጾረ ተባህለ ምንቲ ክፍጸም ብቓሉ መናፍስቲ ኣውፅአ ሕማም ዘለዎም ኩሎም ድማ ኣሕወዮም። ኢየሱስ ብዙሕ ህዝቢ ከቢብዎ ምስ ረኣየ ንማዕዶ ክሳገሩ ኣዘዘ። ሓደ ጸሓፊ መምህር መጺኡ መምህር ናብ እትኸዶ ዘበለ ኩሉ ክስዕበካ እየ በሎ። ኢየሱስ ድማ ንወኻሩ ጉድጓድ ኣለወን ናብኡ ኣብ ሰማይ ድማ ዘጽልላሉ ወዲ ሰብ ግና ርእሱ ዘጸግዓላ እኳ የብሉን በሎ። ሓደ ካልእ ካብ ደቀ መዛሙርቱ ከዓ ጐይታይ ከይደነበይ ክቐብሮ ፍቐደለይ በሎ። ኢየሱስ ግና ሰዓበኒ ደኣ ንምውታሲ ምውታቶም ይቕበርዎም ሕደጎም በሎ። ናብ ጃልባ ምስ ኣተወ ደቀ መዛሙርቱ ሰዓብዎ። እነሆ ከዓ ማዕበል ነታ ጃልባ ክሳዕ ዘጐልብባ ኣብቲ ባሕሪ ዓብዪ ምንዋፅ ኮነ። ንሱ ግና ደቂሱ ነበረ። ደቀ መዛሙርቱ ቐሪቦም ጐይታይ ጠፋእና ኣድሕነና እናበሉ ኣተንስእዎ። ንሱ ከዓ ኣቱም ጉዱላት እምነት ከመይ ከትፈርሁ በሎም። ተንሲኡ ንንፋስን ንባሕርን ገንሖም ዓብዪ ህድኣት ከዓ ኮነ። እቶም ሰብ ከዓ እዚ ንፋስን ባሕርን ዝእዘዝሉስ መን ኮን ይኸውን ኢሎም ኣስተንከሩ። ናብ ምድሪ ገርጌሰኖም ምስ ተሳገሩ ኣጋንንቲ ዝሓደርዎም ክልተ ሰብ ካብ መቓብር ወፂኦም ተጓነፍዎ። ንሳቶም ሓደ እኳ በታ መገዲ እቲኣ ምሕላፍ ክሳዕ ዝስእን ኣዝዮም ክፉኣት ነበሩ። እነሆ ኢየሱስ ወዲ ኣምላኽ ምሳኻ እሞ እንታይ ኣሎና ቅድሚ ግዚኡ ከተሳቕየና ዶ ናብዚ መጻእኻ እናበሉ ጨርሑ። ካባታቶም ርሕቕ ኢሉ ብርቱዕ ሞጓሲ ሓሰማታት ይበልዕ ነበረ። እቶም ኣጋንንቲ ድማ እተውፃእና እንተኾንካስ ናብዚ መጓሲ ሓሰማታት ክንኣቱ ፍቐደልና ኢሎም ለመንዎ። ንሱ ከዓ ኪዱ በሎም። መጺኦም ድማ ናብተን ሓሰማታት ኣተዉ። እነሆ ከዓ ኣብ ዘሎቱ መጓሰ ካብ ጸድፊ ነፊጹ ናብ ባሕሪ ኣተወ። ኣብቲ ማይ ከዓ ኩሎም ክምም በለ። እቶም ጓሶት ሃዲሞም ናብ ዓዲ ኣተዉ። በቲ ዝኾነ ኩሉን ብናይቶም ኣጋንንቲ ዝነበርዎም ከዓ ኣውረዩ። እንሆ ድማ ብዘላታ ዓዲ ንኢየሱስ ክትራኸቦ ወፀት። ምስ ረኣይዎ ከዓ ካብ ወሰን ምድሮም ከልግስ ለመንዎ። ሰማይ ምድርን ክሓልፍ እዩ ቃለይ ግናይ ክሓልፍን በለ ቁርተን ደቀ መዛሙርቱ ንኣምን ቃለ ቅዱስ ወንጌል መፍቀሬ ሰብ ክርስቶስ ፈኖ ሳህለከ ወምሕረተከ ዛንተ ታርዮ ክረምተ በጸጋከ ወትሴሲ መዝገብከ ስብሐት ለከ ወዓቢይ ኃይልከ ወሰላም
ሰማይከ ሰንበተ ለሰብእ ዕረፍተ ዘሰራ ለአብርሃም ወመሃለ ለይስሐቅ ወአቀመ ስማ ለያዕቆብ ንስእለከ ሰበኳከ ኩሉ ዘእስመ ኩሉ ዘሥጋ ዘመጽሐፍየከ ሰብ ክርስቶስ ሰህለከ ክረምተ ወሰማያከ ወበኃይልከ ሰብዕረፍተ ለሠራ ለአብርሃም ወመሃለ ለይስሐቅ ወአቀመ ስማ ለያዕቆብ ንስእለከ ወሰበኳከ እስመ ኩሉ ዘመጽሐፍየከ ሃሌሉያ መሃር ሕዝበከ በውእቱ ወልድከ ፍቁርከ አውርድ ለነ ዝናመ በቃለ ትእዛዝከ ተዘኪረከ ኪዳነ አብርሃም ፍቁርከ
አውርለነ ቃለ ትእዛዝ ተዘኪረከ ኪዳነ አብርሃም ፍቁርከ አውርለነ Voilà. Voilà. አውርድ ለነ
ዝና ኪዳነ አብርሃም ፍቁርከ Come on.
ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም
ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ
ለያዕቆብ ንስእለከ ወናስቆከ እስመ ኩሉ ሰላም ያቃት አቤከ ሰላም አብ ወወልድ ወመንፈስ ቅዱስ ወቀላቅዝተ ማርያም መንገሰ መስቀሎ ሀብተ ረድኤት ለዜና አምላክነ መድኃኒነ ኢየሱስ ክርስቶስ ወዘረ የረሃቀ ምነያው ምነ ክለኮም እግዚኦ መሐረነ ክርስቶስ መሐረነ ክርስቶስ
ማረነ ክርስቶስ መሐረነ ክርስቶስ መሐረነ ክርስቶስ ኪዳን ዘነቅ መስዋዕት ዘሰርክ ዘነገረሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን ቅድመ ዕርገቱ ውስተ ሰማይ ሳይሉ ወምሕረቱ ያህሉ ምስለ ኩልነ ሕዝበ ክርስቲያን ምስለ ነፍሰተ ሃይማኖቲከ ትእማር ወለተ ማርያም ምስለ ኩሎም ሰማዕታተ ኤርትራ ለዓለመ ዓለም ድንግል ማርያም ተወልደው ጌታ የቀረበለና ቅዱስ እግዚአብሔር ቅዱስ ኃያል ቅዱስ ዘይት መስቀል ተሰቅለ ጌታ የቀረበለና ቅዱስ እግዚአብሔር ቅዱስ ኃያል ቅዱስ ዘይት ሙታት ተንስ ምስጋና ለአረገ ወማናዶሱ መስጠ ሙታን ወለደ ማሽ ጌታ የቀረበለና ምስጋና ለመንፈስ ቅዱስ ይሁን ለኩሉ ዘአን ዘላለመ ዓለም አሜን አሜን። ይሁን ይሁንና ቅዱስ ሥላሴ ተሳለነ እግዚኦ ስብሐት ለእግዚአብሔር ሁሉን ዝፈጠርካ ዘይትረአ ኣምላኽ ሁሉን ትናናን ንምልኸካ ኣለና ኦ ንኽልተ ሓያል ዝኾንካ ጎይታ ናይ ንባ ምስጋና ንውፍየልካ ኣለና ባዕሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣብ ዝተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ በቕቲ ቃሊኻ ንስኻ ብዘይቋር ምስጋና ባዕሉ ሰራዊት መላእኽትን ትምስገን ኢኻ ብዘይተፈጠርካ ሕቡዓት ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍእ ብርሃን ተስፋኻና ንዓኻ ምስጋናን ክብርን ቅድስና ንቐርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፈለና ህዝብኻ ንዓኻ የመስግኑለው
አምላክ ብርሃን ሕይወት ዝፈጠርካ ፍጹም ጸጋ ወአብ ጸጋ ዝኾንካ ርእሰ አእምሮ ነብሲ ዝፈጠረ መዝገብ ጥበብ ረዳ መንፈስ ቅዱስ መሃብ ዘህብትም መምህር ቅዱሳንን መሰረት ዓለምን ዝኾንካ ጸሎት ንስሓን ትቕበል ኦ ወልዲ ዋህድ ንዓኻ ነመስግን ኣሎና ቀዳማይ በኩርን ኣብ ቃል ነዞም ነጽውዐካ ንዓና ንኹሉ ዝኸውን ናትካ ጸጋ ዝሃብከና ንስኻ ኢኻ ወነውሪ ዘይብሉ ንጹሕ ኣቦ ዛፀንኩም ኮነ ዘይበላሽዎ ኣብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒካ ብፍቓድ ኣቦኻ ብርሃካልና ካብ ማዕሙቕ ጽልመት ናብ ብርሃን ኣውፂኻ ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፃኻና መስቀልካ ናብቲ ኣብ ሰማይ ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት ታዘዝካና ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንዓኸነ ኣምላኽና ክንውድስን ብዘይቋርፅ ኩሉ ሰዓኸ ነመስግንን ብርሃን ሃበና እዚ እውን ንዓኻ ይውድሱ ኣለዉ ሳቦል ዕቡቕ ኢየሱስ ወዲ እግዚአብሔር ምስ ናይ ዘለዓለም መንግስትኻ እዚ ምስጋና እዚ ንሳልሳይ ግዜ ከባፍና ነቕርብ ኣለና ኩሉ ፍጥረት ድማ በረዓን መንፈስ ፍርሃትን የመስግነካ ኣሎ ኩሉ ነብሲ ዝፈርሆ ኩሎም ነብሳት ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽዎም ወሓሲ ማዕበላት ካባና ዘዳኻ ካብ ጥፋት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለዓለም ተስፋ መድሓን ዘለዎ ጸግዑን ምግቢ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዉ ካብ ጸጋኻ ትሐዊ ነቶም ኣብ ጽንዕ ማእሰር ዘለዉ ሙሳቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺን ህዝብኺን ዝናዝዞም ነቶም ጻመው ድማ ብመስቀሉ ዝግጅቦም ነቶም ኣብኡ ዝተወከልና ኩሉ መዓት ካባና ዝመለስ መርሕቕ ንስኻ ኢኻ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ንዓኻ ነመስግንና ኣለና ኣብ ማሕደረ ህይወት ምንቲ ኸንዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከምንመላለስ ግበረና ጎይታ ንኹሉ ንናእሽቱን ንዓበይትን ንመመሓደርን ህዝቢ ንጓሳን ንሞጋሶም ምሕረትካ ሓልው ጎይታ ኣምላኽናን ብሩኽ መንግስቲ ናትካ እሞ ካብ ቅድሚ ዓለም ምስጋና ንኣብን ንውልድ መንፈስ ቅዱስን ይግባእ ለምን ኩሉ ሰዓት ንውልድ ወለዶን ዘይውዳእ ንዘለዓለም ዓለም ለዓለም ወለ ትውልደ ትውልድ يهلك لعن العالم እግዚአብሔር ያሉ ምስለ ለአምላክ ህልና ልብከ
እግዚአብሔር ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ ናብ ህይወት ዝመረ ዘይሓልካ ጎዘብ ካብ መዓንቀብ ፀልማት ዘውፃእካና ዘይርከብ ብርሃን ካብ ፅግኻና ነቶም ባእኻና ኣመን ካብ ማእሰር ተፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይራቕ መሳእቶም ዝነብር ነታ ብምፍርሃን ብምርዓድነት ልሙነ ነብሲ ዘይትነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሪጡ ፍቓድ ይበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርበር ብርሃን ንጉስ ሰራዊት ሰማያት እዩ ናይቶም ሓጅርዎም ዝነብር ሊቃነ መላእኽቲ ምስጋና ማለ ሰማዕ እዩ ጎይታ ንልምነካ ንዓኻ ንውድስ ንዓኻ ነመስገን ንዓኻ ንባርኽ ኣለና በእምነት ኩሉ ሰዓት ንዓኻ ባእኻ ብእምነት ክንፀንዕ ብእምነት ብዘይቋርፅ ቃል ሃበና ጎይታ ንሕና ባሎትካ ነመስግነካ ኣለና ስምዓና ንዓባሳት ቃል ንስውራት ምርኮስ ንዕቡራት በረሃን ንሓንካሳት እግርን ለምፃማት መንፂ ብሕማም ተዛሕዝማዕ ወይ ንፀማማት ተብዝሖንካ እዮም መዘረፎን ፀልማት ካውሰኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ልዕሊ ቅዱሳኑ ዘብር ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ መለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእኽቲ ዝፈጠርካ ኣብ በኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘላውየት ዘይበርስን ዘይምርመርን ዘይርአ መንፈስነት ዘበሰርካና ንስኻ ምስጉን ኢኻ ስምካ ብመሰንክሪ ኦ ጎይታ ምእንቲ ዘንሕና ባረትካ ነመስግነካ ሳልሳይ ጊዜና ብኻ ነቐርብ ኣሎና ዘይልወጥናትካ እምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ ምራሕቲ ዝኾኑ ነቶም ባእኻ ዝኣምኑ ወንሕልና ዝሃብካ ንስኻ ኢኻ ንኩሉ ሓይሊ ፀላኢ መንፈስ ክንረግፅ ሃብካና ዘይፍታሕ ንፈትሕ ምሰብኻ ፍቕሪ ገበርካልና ማእኸልና ኮይንካ ዓረቕካና ጎይታ ነቶም ዝልሙናኻ ስምዓዮም ጎይታ ዘብልምነ ከይንከሰስ ኣብ ግዜ ክስብ ልዕሊ ፀላኢና ዓወት ሃበና ከም ምትለል ፀላኢ ክንሕሎ ዘይቋርፅ ጸሎት ሃበና ዘለዓለማዊ ንጉስ ስማዕ ንመበለታት ፀናነን ዘኽታማት ተቐበል ብሓጢኣት ዝረኸሱ ምሕረትካ አንፅእ ንዓያ ስዋለብም ንጥፉኣት ምለስ ኣብ ቤት ማእሰርቲ ንዘለዎ ኣድሕን ጎይታ ኣምላኽና ብሩኽ መንግስናትካ እሞ ንኩልና ፀግዒ ኩነና ወለኩልና ኩን ፀወነስ መለከ እግዚኦ أملاكنا منقست بروكا سقاه لك زيابير يا هالو مثلك
ነብስና ዝኾንካን ዘይትልወጥ ንዓኻ ንኣብ መሰረት ጥበባት ዓካ ኣልባብ ንዓይን ልበናና ዘብራህካልና ጸልማት ሕልናና ርሒካ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፍኣ ዝተወፊ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፍእ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ዝጠፍአ ደለኻዮ ብሞት ወድኻ ተበጀኻዮ ኦ ጎይታ ምንቲ እዚ ንሕና ባሮትካ ነመስግነካ ኣሎና ጎይታ ንውድሰካ ኣለና ሊቃነ መላእኽቲ ብዘይቋረፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑቲ ሓጢኣት ሓራ ዘውፃአና ወድኻን ፍቕርኻን ጎይታና ኢየሱስ ክርስቶስ ስለዚ ጎይታ ንሕና ባሮትካ ንወድሰካ ኣለና አብዮት ጎይታ ንዓኻ ካብ ማዕመቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነብሲ ትሑታት ዝርኢ ንጭኑቕ መንፈስ ሸለስ ዘይበለ ነቶም ተሰዱ ዝቕበሎም ዝረዶም ነቶም ረግረግ ሓጢኣት ተዋሒጦም ሰቓይ መድሓኒ ንጥምያት ዝሓልን ክፋዓት ዝብቀለሎም ዓርክም መናን ጻድቃን ዝምስክረሎም ንንጹሕ ማደርያን ብጽድቂ ንዝጽውዕዎ ሰማይ ንመበለት ከዳን ዘኽታማት ዝኣልነት ኣምራብ ዝጋና እምነትን ጉዕ መንፈስን ኣብ ጸጋን ሓይልን ክትኮን ትኽእለ ቤተ ክርስቲያን ቁል መራዝብ ኦ ጎይታ ከዕርብና ኩሉ ሰዓና ኻን እናወደስና ብኣምሳል መንግሥትኻ ብልባትና ንምድስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽኑዓትን ዘለካ ንዘለኣለም ዓለም በእንቲ ኢየሱስ ዘባቱ ለከ ስብሃት ለዓለመ ዓለም አሜን መላእክተ ሰማይ በኪዳነ ቃሉ ስልሳ አካሉ በአማኑኤል ስሙ በማርያም ወላዲት ይለመነና መሐራ አምላክ መሐረና ይቅረባለ አምላክ ቀረበለልና ማህሌትና መዝሙርና ዕጣንና ጸሎትና ሁሉ ድማ ተቀበለልና እቲ ሕጂ እንዕርጎ መስዋዕት ድማ አምላክና እስኻ ተቀበሎ ንዓና ድማ አምላክና መወዳእታና ጸቢቑ ገጽካ መርአይ ይግበረልና እዚ ዕለት እዚ ስለና ኢልካ ኣብ መስቀል ዝወዓልካሉ ስለና ተበጀኻሉ ኩሉ ዋጋና ዝኸፈልካሉ እናዘከርና ቤትካ ኮይና ነስተንትን ንዕዝክር ኣለና ኣምላኽና ከምቲ ነቲ ብየማንካ ተሰቕለ ሽፍታት ዘከርካዮ ንዓና ድማ ተዘከረና መወዳእታና ጸብቐልና ነፍሳታ ኣይማቲከ ትእማር ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዝናን ኩሎም ድማ ምጽናዕ ኸባኻ እሞ እስኻ ጸናንዓልና ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናወሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ደንግል ኢኺ ብስጋኸ እውን ደንግል ኢኺ ኣደ እግዚኣብሔር ጽባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ
ፍስህቲ ደስ ይበልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ተሳሃለኒ እግዚኦ ተሳሃለኒ ስመችያ ከተወከለት ነፍሴ ሃሌሉያ ተሳሃለኒ ተሳሃለኒ ስመችያ ከተወከለት ነፍሴ ተሳሃለኒ እግዚኦ ተሳሃለኒ ስመችያ ከተወከለት ነፍሴ ሰብሐት ወውዳሴ ለአምላክነ በየሙሴ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ አይረፍ ነፍሳት አግብርቲከ ነፍሳት አግብርቲከ ወአእማቲከ እንስሳውያን አይረፍ ነፍሳት አግብርቲከ ወአእማቲከ እግዚኦ ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ፃናንዓትና ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብሳና ሕደገልና ካብ ክፋድ ድሕነና እምበራ ፈተና ይተትወና መንግስትን ሓይልን ክብርን ንፅላለም ናትካ እሞ ኣሜን። ኣዴና ቅድስት ማርያም ምና ቅዱስ ገብርኤል መልአክ ሰላምታ ሰላም ለከለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለከለኹ ንስኻ ነፍሲ በረኽቲ ኢኺ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚኣብሔር ምሳኺ ወፍሲ ደስ በልኪ ኃጢአትና ንኽሓድገና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ወስረኢላቴ ለነፍስየ እስመ አበስኩ ለከ ወስላሴ ለነፍስየ እስመ አበስኩ ለከ ወስረኢላቴ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላኬ ነቢየ ሙሴ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላኬ ነቢየ ሙሴ አይረፍ ነፍሳት አግብርቲከ እግዚኦ ነፍሳት አግብርቲከ ወአእማቲከ አይረፍ ነፍሳት አግብርቲከ ወአእማቲከ ነፍሳት አግብርቲከ ወአእማቲከ ትዕማር ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለትን ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና ናብሳና ሕደገልና ካብ ክፋድ ድሕነና እምበራ ፈተና ይተትወን መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ነፍሲ በረኽቲ ኢኺ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚኣብሔር ምሳኺ እዩ ወፍሲ ደስ በልኪ ኃጢአትና ንኽሓድገልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ
ሃሌሉያ አርአየኒ ገጸከ አርአየኒ ገጸከ ወአስምዓኒ ቃለከ ነፍሴ ገጸከ አርአየኒ ገጸከ ወአስምዓኒ ቃለከ ነፍሴ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዓኒ ቃለከ ነፍሴ ስብሐት ወውዳሴ ለአምላኬ ስብሐት ወውዳሴ ለአምላኬ ነቢየ ሙሴ ስብሐት ወውዳሴ ለአምላኬ ነቢየ ሙሴ እግዚኦ አሪፍ ነፍሳት አግብርቲከ ወአእማቲከ ነፍሳት አግብርቲከ ወአእማቲከ ትዕማር ወለተ ማርያም ነፍሲ ኩሎ ሰማዕታት ኤርትራ ናይ ነፍሲ ዕረፍታ በልና ሕዙናን ኩሎም ድማ ምፅንና ኸባኻይ ሞስኻ ፀነናዓልና ኣብ ሰማያት ትነብር ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዓይነት እንጀራና ሎማሃበልና ንሕና ዝወደልና በደልና ከምዝሓረና ኣሎ በደልና ሳይ ሕደገልና ካብ ክፉ ኣድሕነና እምበላ ፈተና ይገትወና መንግሥትን ሓይልን ክብርን ንዘለዓለም ናትካ ይሞዓኒ ወዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ በእናተ ድንግል ኢኺ ብስጋውን ድንግል ኢኺ ኣደ እግዚአብሔር ቤታ ሰራዊት ሰላም ለክለኹ ንስኺ ኸ ንስ ረኽቲ ኢኺ ፍለማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወፍስሕ ደስ ይበል ኃጢአትና መሓድገና ናፍቅ ወደ ኢየሱስ ክርስቶስ መንታና መለመለልና ወካዕበና ሰበብ ተኩሎ እግዚአብሔር አብ ወመድኃኒነ ኢየሱስ ክርስቶስ በእንተ ለናሙ አግብርቲከ ወአእማቲከ ከመ ለቅሶም ገዘ ሰመካ አንሥኦ ሥጋሆሙ ተስፋሁ ዘበሰማያት መንፈስ ነፍሳት አግብርቲከ ወአእማቲከ በእንተ ነፍሳት አግብርቲከ ወአእማቲከ በእንተ ነፍሳት አግብርቲከ ወአእማቲከ ዘለዕረፍት ስልጣን ባቱ እግዚአብሔር አምላክነ
አቅብርቲከ ወአይማቲከ ማራ ወተሰሃራ ለነፍሳት አቅብርቲከ ወአይማቲከ ወኩሉ ትሕት እግዚአብሔር አምላኽና ምእንቲ ዝሞቱ ኣቦታትናን ኣዴታትናን ልመናካ ንማልደካን ኣለና ናብ ዝለምለመ ቦታናን ናይ ዘላለም ህይወትን ነብሶም ዕረፍቲ ክትበታትን ስዕር ዝመደብካዮ ዕለት ንካስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣለና በእንተ ነብሳት ኣቅብቲከ ወአይማቲከ በእንተ ነብሳት ኣቅብቲከ ወአይማቲከ በእንተ ነብሳት ኣቅብቲከ ወአይማቲከ እግዚኦ ለነፍሳት አቅብርቲከ ወአይማቲከ ማራ እግዚኦ ለነፍሳት አቅብርቲከ ወአይማቲከ ማራ ወተሰሃራ ነፍሳት አቅብርቲከ ወአይማቲከ መሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎም ከዓ በቲ ዝዝለ ግዜ ኣሕቢርካ ተንስ ናይ ሰማያት መንግስትኻ ድማ ውርሶም በእንተ ነብሳት ኣቅብቲከ ወአይማቲከ በእንተ ነብሳት ኣቅብቲከ ወአይማቲከ በእንተ ነብሳት ኣቅብቲከ ወአይማቲከ ለነፍሳት አቅብርቲከ ወአይማቲከ ማራ እግዚኦ ለነፍሳት አቅብርቲከ ወአይማቲከ ማራ ወተሰሃራ ለነፍሳት አቅብርቲከ ወአይማቲከ ያፈቅሩከ ወመናዝዝ ለሰሙ መናህየ ወመናዝዘ ለሰሙ መናህየ ወመናዝዝ ለሰሙ መናህየ ወመናዝዘ ለሰሙ መናህየ ወመናዝዝ ለሰሙ ፈኖ መናህየ ወመናዝዘ ለሰሙ ፈኖ በክርስቶስ ዘባቱ ለከ ምስሌሁ ምስለ ቅዱስ መንፈስ ሰባት ዘልፈኔ ወለዓለመ ሰላም ወወልድ ወመንፈስ ቅዱስ መቀራረብ ማርያም ወላዲተ አምላክ ሞገሰ መስቀሉ አተረዲዮስ ወዝረየ ራቅ እምኔሁ እምነ ኩሎክሙ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ
ማረነ ክርስቶስ محر أملاك محرنا يغرب هذا أملاك ربلنا صلتنا لمنانا تقبلنا نفساتا قرتك وعناتك تأمار ولت مريم نفس كلهم سماتات إرترانا نفس عرفتها بلنا أو حزن دلو كلهم دم أملاكنا مصنع بخاي مسخاص أنا نعلنا زعلت زلما أملاكنا كله سلنا الكاز غفل كاي واقع إنا ذكرنا بيت كاترخبنا لنا مو خمتنت بيوان كات تزغل شفتات ذكر كاي نعنا دما بس من قصرام ست مسجد ما تذكرنا كم حد كم بدلنا يتخيدنا ودي سم موداتو انت تصبقي ما أملاكنا موداتا كلنا تصبقلنا قد كازري أنا بسات عدلنا بسماياتنا بربنا سمك يقدس من صغات مسا فاتكا خمسة بسمايكم لما مدري يخلنا على تنجيرنا لهم هابنا إحنا نزود لنا بدلهم كم زحرقنا لهم بدلنا وسنا حرقنا كوكباد إحنا نمبر فتنا يتيتونا من قستين حايلين كبرين الزلالم ناتكاي مؤمن وعدينا أرسنقل مريم ناكل سكبرين ولا سلامتا سلام لك له إحنا خدنقلي خي بسقا خدنقلي خي أدق زيابير قويتا سراوي سلام لك له يسوي خوانس برختي خي فرما حسنكم بروخي وهم اللي تتقى زيابير مساخي وفسيت داسي بلقي حتى عدنا نخار قلنا نفتو دهس كرسوس من دعنا محد لمن لنا آمين Hallelujah.
ምኵራቦሙ ለአይሁድ ምሮሙ ወይቤሎሙ አክብሩ ሰንደየ በሰንትቦ ኢየሱስ ምኵራቦሙ ለአይሁድ በሰንበት አጋንንተ አውፅአ ወበቃሉ ለለምጽ አንጽአ በሰንትቦ ኢየሱስ ምኵራቦሙ ለአይሁድ በሰንበት ወረቀ ምድረ ወገብረ ጽውረ ወበምዕራጎ አህየወ ኢየሱስ ምኵራቦሙ ለአይሁድ ዘኢየዝዞሙ ለደመናት ያውርዱ ዝናመ ውስተ ኩሉ ምድር በሰንትቦ ኢየሱስ ምኵራቦሙ ለአይሁድ ያውረዶ
ዝናመ ውስተ ኩሉ ምድር ውስተ ፍና ሀበ ይትፈቀድ መጋንንት በሰንበት ለአይሁድ ውስተ ፍና ሀበ ይትፈቀድ መካንንት ከመ ይትፈሳህ ዘይዘርእ ወየዐርር በሰንበት ኢየሱስ ምኵራቦሙ ለአይሁድ ምርኒ ርየቶ ወእጓተቶ ባርኒ ሰገደሎቱ ሃሌሉያ ለሰማይ አቢሙ ፈጠሮ ወለምድርኒ በእደዊሁ ሳረራ ለሰንበት አክበራ ገሰጻ ለባሕር በአቅማ ከመ ትቁም ትዳደው እምወሰና ሃሌሉያ አምላከ አዳም
ኃያል ከዊኖ በውስተ ጸብ ዘእምቅድመ ዓለም መንግሥቱ ሰባኒት ለቅዱሳን እዘዝ ለዕረፍት ያርኅዉ ክረምተ በበዓመት ተሳልከ እግዚኦ ምሕረከ ሃሌሉያ ለማየ ባሕር ወይክዕቦ ውስተ ገጻ ለምድር እስመ ውእቱ እግዚአ ለሰንበት ሰላም ይጸጉ ለኩሉ ፍጥረት ያርኅዉ ክረምተ በበዓመት አርየነ እግዚኦ ጻዕለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ
ያሉ ማይገሌክሙ አሃው ናይ ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። ኣምላኽና ማህሌትና መዝሙርና ጸሎትና ዕጣንና መስዋዕትና ኩሉ ድማ ተቐበለልና። ከም ዝበዚ ዕለት እዚ ነቲ ብየማንካ እትሰቕለ ሽፍታት ዘከርካዮ ንዓና ድማ ኣምላኽና ምስ መንግሥትኻ ምትመጽእ ተዘከረና። ነብሳታ ግብርቲኳ ሃይማቲከ ትእማር ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ እንተ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ለማሃበና ንሕናን ዝበደሉና በደሎም ከም ዝሓደግናሎ በደልናን ኣውሳና እንደገልና ክፋእ ድሕነና እምበረ ፈተና ኣይተእትወና። መንግሥትን ሓይልን ክብርን ዘለኣለም ናትካ ኢማ ኣሜን። ኣወዝት የማርያም ብናይ ቅዱስ ገብርኤል መላክ ሰላምታ ሰላም ለክለኹ ብሕልና ኸደንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦምልተ ጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ስም አብ ወወልድ ወመንፈስ ቅዱስ አሐደ አምላክ አሜን። አተሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ጽልን ዘቕርብን ካናይ ትሕደጎዳ ከመይ ከምቲ ነቲ ዘይተጠምቀ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ኻንፂም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖ ንስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ኸተውፅኣካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻን ዘለኣለም ናብ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፅይቱ ንመርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጋኡ ክብላዕ ምፍፅም መግቢ ገሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ካብ ዓለም ካብ ዝፍጠር ካብ ጀካኡ ከምኡ ዝገበረ የልቦን። ኣብ ግዜ መርዓው ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዓው መብልዑን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስነ ስጋናን
ቁስል ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛሖ ግዚኣን ቤተ ክርስቲያነይ ካህንፃየ ናይ ሰላብ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ መፍትሒ መንግስተ ሰማያት ንዓኻ ከበካ እየ أمدر زعسر كاب سماي تأسر كونيو أمدر فتح غير ما بسماي تفتح كوني جبل كان إسرائيل سبوتنا نسمبارتك كلهم بسمن بقال منفذ قدس فتح الناس أزواتني خنو حتى إن بدل نجام زخون كواي بقال باري خون بفتاتم زي فتاتم تبدلوا وقويتانا زما قال تخاب بتاتين ديتاتين حواتين حتين حلوا ومن تم حسنا من كمغا حتى أتنيام بدل نجام زخونكو نعين تحت باري خاف تحني بأفسلس قدس أبو منفذ قدس فتح الناس أزواتني خنو حتى إن بدل نجام زخون كواي بقال باري خون زتفتحي خنو أو محري بعد بزمحرات مفقر سب زخون كاجابي رامدخنا نعلم حاتيات الترعق نيسبوتنا نسمبارت كان سعوم تقبل نيزل علي موت برهان كاونا برهالهم وقويتا كل حاتيات من حدا قلهم الشغال وامف كرسبي خمو ويجابير أملخنا بعد بزم حرات معاد كازر حق محرات كاز بز حس عادقنا عين باريخ حاتيات يسري لي كلهم سبوتنا نسمبارت كاون كبر اللي نكمر جمنا دحنهم وقويتا بنزاربون بنسرحهم بنحسبون كلنا عخان تبدلنا كحدا قلنا سريلنا أنا حسيلنا يقرب لنا إيجابي رملخنا الشغال وامف كرسبي خمو وقويتا تفتحنا الناس أزوز أنا نكبرنا كل زغام فتحيهم حاتياتين زغون كنا عين عقل قالي خام فتحني وقويتا أعرف نفس أبونا أنطونيوس نبص أم باباساتنا بمكاريسنا باشنا دان ذكرهم وأملاقنا نوزع عمتاتن نبوح زماناتن بصدق بسلام حلوا لنا أقويتان كلهم راحتن سوى سلطانا بصدق بسلام حلوهم أقويتا نليك أنا باباساتن إبسكوباساتن قساوسن دياقوناتن أنا كنت إسن عن بابتن مزمران عندنا قلن منكوساتن رداءن طوارن زي بلغتاماتن سبوتن أنسن أرقوتن ساناتن أبزاق دس بيت كريستيان كاب أيمون زلوه زبخان كلهم ذكر بأمنة كرساساتنا عيم وقويتا بقونا عيمانات أني عمل زمات بوتاتنا نديتاتنا حواتنا حتنا نذكر نفسهم مس أبراهام نساق نياقوب ننبر وقويتا أعرف نفسات أقبرتكو أيماتك تأمار ولا تماريام نفس كلهم سماعتات إرترا مس أبراهام نساق نياقوب ننبر نانا ونكاب كل بدلن مرقمن كاب كحدتن كاب حاسقا محلن موقازن أدحننا بقحدتن مرخصاتن بس كحتن لوط أيمانة من مس أرماويانن كام مصن بارادحننا وقويتا طببن حيلن لبن مسو علن أي مران هبنا كل ساعة كاب زفاتاتنا كل قبر سيطان كاب حجق سانزل عالم فسمنا كم نرحق قبرنا وقويتا فقار كان دليت كان كل ساعة كم بسمها بنا سمناوي مس كلهم قدسان سمايتاتنا مكسة سمايات أما صحفي وصحفلنا بقويتانا إياس كرساس مسؤول مسمن فس قدسن بسقانا سلطان بؤزل لك لو من كل ساعة نزل عالم عالم أمين
ቅዱሳን ዘለዓለም ዓለም
ጻድቅ ውእቱ ወዘያከብር ሰንበተ ሃሌሉያ እመቦ ብእሲም ምእመናን ዞባ ቤተ ክርስቲያን በጊዜ ቅዳሴ ወኢሰማ መጻሕፍተ ቅዱሳት ወይታገሰ እስከ ይፈጽሙ ጸሎተ ቅዳሴ ወይተመጠወን ቁርባን ሰገደተ ክርስቲያን ስማሰነ ሕገ እግዚአብሔር ዋሳቀ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዝመሃሩነ ሐዋርያት ጰኩሊሶ አንቲ ውእቱ መሰበ ወርቅ ንጹሕ ተውስታ ሴናምናርቦ ህብስት ዘወረደ እምሰማያት ወአብየ ሕይወት ለኩሉ ዓለም። ኦ ጎይታ ነዚ ቁርባን እዚ ንኣኻ ንዘምፅን ዘቕረቡን ምእንቶም ንዘምፅን ዘክር ንኩሎም ኣብ ሰማያት ዘላ ዓስቦም ሃቦም ብዝበለፀ ድማ በዛ ዕለት እዚኣ ናባኻ ንዘምፃልካ ባሪኻ ትቐበለሉ ቁርባን ኣብኤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሑን ውሑድን ሕቡእን ጎርን ዝኾነ ራይ ባረትካ ኣማኾም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለኣለም ኣይትሕደጎም። ኦ ጎይታ ገጽካ ደለኹ ናትካ ገጽ ዘለኹም ገጽካ ባይትምለስ ተቐጢኻ ድማ ካብ ባርያኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይ መድሓኔኒ ካብ መሸለላ ኣይትበለኒ ኣውሎጆ ችርዮስ ኢየሱስ ክርስቶስ ወዲ ሕያው እግዚአብሔር ኣግዮስ ማንተስ ባልማ መጠን ኣለትንኒ ኣሜን። ክርስቶስ ኣምላኽና ዝህብስ ዝት ሓጢኣት ዝብኻ ክኸውን ብሓቂ ብየማንካ ኣተብ ኢድካውን ባርኽ ሓይልኻ ቀድስ መንፈስካትና ዝህብስ እዚ ንስረት ሓጢኣት ህዝብኻ ይኹን። ኢየሱስ ክርስቶስ በከመ ገነዝከ ዮሴፍ ወኒቆዲሞስ ልብሰ ስንዱናቱ አፈዋ ወሰመርከ ሎሙ ከማሁ ስመር ለነ አሜን። ካብ እግዚአብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን። ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። እግዚአብሔር ኣምላኽና ኣብ በረኻ ቁልዋን ኣብየት ተቐበልካ ንናሃር ወሽቲ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ንዳዊት ኣብ ኣብረውረና ኢያቡሳዊት ካብ ቤተ መቅደስ 2 ሳንቲም ተቐበልካ ካብ መበለት ተቐበልካ ከምኡውን ንቅዱስ ስምካ ዘቕረቦ ናይ ሓጢ ባርያኻ መባኣን ቁርባን ተቐበል። በጂ ሓጢኣት ይኹን በዛ ዓለም ብዝንበዝን ምፅንሰና ወጋፍ ደየሎም ኩሉ ሰዓት ንዘለኣለም ዓለም አሜን። እግዚአብሔር ዋሳዩ ጉድለኒ የብለይን ኣብ ልሙድ ሽኻ የብለኒ ናብ ዝዓርፍሉ ማይ መርሃኒ ንሱ ንነፍሰይ ይህዳ ምእንቲ ስሙ ኢሉ ብመንገዲ ጽቂ መርሃኒ በትርኻን ምርኩስካን ይጽናናኒ እዩ ንስኻ መሳይኻሞ ውሩባርባድነ ሞት እኳን ተኽሩ ቁፋ ይፍርን እየ ንስኻ ኣብ ቅድሚ ገጽ ጠላተይ ማዕዲ ትስራዕለይ ንርእሰይ ብዘቲ ትለኸዮ ጽውየ ጅልብባ ኣሎ ብሓቂ ሳህልን ምህረትን በኩሉን መግድ ክሰባኒ እየን ኣብ ቤተ እግዚአብሔር ከዓ ንዘላለም ክነብር እየ። ሃሌሉያ መስጋና ንኣብ ንወልድ ንመንፈስ ቅዱስ ሎሙን ኩሉ ሰዓይ ንዘላለም ዓለም አሜን አሜን። ኦ ክርስቶስ ኣምላኽና ናይ ባሓቂ ጎይታና ኣብ ካና ናይ ገሊላ ምፀውዑኻ
ናብ መርዓ ዝኸድካ መዝባረትካ ኣሎ ነቲ ማይ ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃዮ ኩሉ ሳዕኒ ሂወት ነፍስና ስጋናን መንፈስናን ይኹኑ ኣብ ወልዲ መንፈስ ቅዱስ ምሳና ይኹኑ እሞ ወይን ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሳዕኒ ዘለኣለም ዓለም ብሓቂ ሰብ ዝኾንካ ካብ ኩሉ ደምካ ንሰትዩ ንፅቡቕን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መፀናንዕን መንፅህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መፀናንዕን መንፅህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ዓለም ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይ ምእንታይን ንዝዝ መስዋዕት ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩር ክርስቶስ ካህና ዝኾኑና መልከ ጸዲቕን ኣሮንን ዘካርያስን መስዋዕት ዝተቐበለ መስዋዕትኻን ቁርባንካን ይቀበለልካ ብሰማያት ትነብር ኣቦና ስምካ ይትቀደስ ምምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበልና ዝበደሉና በደሎም ከም ዝሓደግናሎም በደልና ናበሳና ደገልና ክፋድልና ፈተና መንግስትን ሓይልን ክብርን ዘለዓለም ናትካ እዩ አሜን። ሰላም ለክለኹ ኃጢአትና ሰሪየና ነፍርቶ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ አቦይ ቀሲስ በቅድስ ጸሎትካ ዘክረኒ እግዚአብሔር ይቀባለ ክህነትከ ወይትወከፍ መስዋዕትከ ወቁርባንከ በቡሩክ ስመር እግዚኦ ከመ ታድኅነኒ ስመር እግዚኦ ከመ ታድኅነኒ ሓንሳብ ኣብ ዘለናዮ ብፍርሃት እግዚአብሔር ጸጥ ኢልና ንቁም። መንፈስ ቅዱስ
ኩልክሙ አሕዛብ ምህረቶ ላዕሌነ ለአብ ወወልድ ወመንፈስ ቅዱስ ለመዓለም አሜን ለና ለኩልክሙ አኮቶ ለገባ ርእሰ ናያ አትላ እልዮነ እግዚአብሔር መሃሪ ሰናይ ነገር ንዝገበረልና ይቅረ ባህር እግዚአብሔር አቦኡን ጎይተናን አምላኽናን መድኃናን ኢየሱስ ክርስቶስ መመስግኖሎና
صورنا ردينا حليونا نقربنا تقبلنا تمعقبنا نبننا سعزا سعزي أبنا بسحنا حجون بزعد على الزيام بكل زمن وثنام بفصم سلام كحلونا زي كله እግዚአብሔር አምላክ ጎይታና እግዚአብሔር ኩሉ እትሕዛቦን ጎይታና አምላክናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፃሕኻና ነመስግነካ ኣለና ዋስተብቅዎ ከመ ይምሃረና እግዚአብሔር ወይሰሃል ላዕሌነ በእንተ ዝንቱ ንስእለከ ወናስስ እምነሂሮም ተከን ኦ መፍቀር የሰብ ኦ መፍቀር ሰብ ስለዚ ልመነካ ኣለና ካብ ምሕረትካ እንደልለና ነዛ ቅዱስ ስዕለ እዚኣን ኩሉ ዘመን ሂወትና ንዓኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቦን ጉድን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ኦ ጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ቅዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመኖን ቅርቢትን ኩሉ ሓይሊ ፀላን ክርነግፅ ስልጣን ዝሃብካና ንስኻ ከመኻ ኩሉ ክፉእ ኣድሕነና ባላኻና እምበርና ፈተና ኣይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ንቕረታን ንሳኻ ማዕረ መሕቦም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘለካ ለምን ኩሉ ሰዓን ዘለኣለም ኣለን ተዛለን ሰላም ለኩልክሙ በሓድሽ ኩሉ ዝሓዘ እግዚኣብሔር ኣቦን ጎይታናን ኣምላኽና መድሓኒና ኢየሱስ ክርስቶስ ንልምን ኣሎና ልዕሊ ኩሉም ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቡእን ጉህድን ዘቕርቡ ክህቡና ደለዩ ንዘይብሎም ዝህብዎ ንዘይብሎም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸ ስልጣን ዘሎ እግዚኣብሔር ኣምላኽና እዩ በእንተ ለያበውኡ መባ
ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳም ኣብ ንጹህ ዝኾንካ ናይ ማሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻኻ ምእንቲ ድሕነት ዓለም ነብሩ ዘይብሉ መስዋዕቲ ከም ትኸውን ኣቐዲምካ ነገርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምንን ንምሕፀንን ኣለና ምቁር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገጽካ ርኢን ነዚ ህብስቲ ዝባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኢና ንፀሃዮም ነዚ ህብስቲ እዚ ንፅርጋኻ ከምኡ ለውጦ ኣብዚ ፅዋዕ ዘጠቐደ ወይኑ ንኩርደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማያዊ ዝኾነ ረብኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓት ንዘለኣለም ኣለም በምሳር 3 መዓልትን 3 ሌሊትን ትነበርካሉ መቃብር ኣብ ዝበሩኽ ፃሕሊ ዝንቢርና ኣለና ሞደና ንእዳውን ስጋኻ ከም ዝገነፁ ከም ኣዳዊ ሴፍን ኒቆዲሞስን ገበሮም ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እየመሎምን ኩሉ ሰዓት ንዘለኣለም ኣለም ትእዛዝና ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ዝኾነ ይኹን ኣብ ልቡ ቂምን በቐልን ቅናትን ፅልና ይህድር ስግዱ ለእግዚአብሔር በስርዓት ናይ ኑዛዜ ጸሎት ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል ማሕወይ መድሓኒትን ዝኾነት መከራ መስቀልካ ኻበና ናይ ሓጢኣት ማእሰርቲ ዝበተኽካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ወፊልካ መንፈስ ቅዱስ ይሕድርካሎ መንፈስ ቅዱስ ተቐበሉ ንዝሓደኩምሎም ሓጢኣቶም ክሕደገሎም እዩ ንዝሓደኩምሎም ግና ሓጢኣቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተክርስትያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዚ ዓለም እዚ ከሰስርዩ ንሓጢኣት ከሰስርዩ ኩሉ ሓጢኣት ዓመፃ ማእሰርቲ ዓመፃ ክፈትሑን ከኣስሩን ጎይታ ንስኻ ስልጣን ክህነት ሂብካ ኢኻ ሕጂኻ መፍቀሪ ሰብ ካብ ምሕረትካ ንልምንደልና ኣለና ምንቲ እዞም ባሮትካ ሰቡትና ንስና ቦታተይና ኣሕዋተይና ሓታይን ምንታይ ምንቲ ድኹም ዝኾንኩ ኣገልጋሊ ኢኻ ኣብ ቅድመ ሰውኢኻ ርእሶም ኣድሊኖም ንዘለዉ ምእመናት ንልምነካ ኣለና መንገዲ ምሕረት ፅረገልና ኩሉ ማእሰር ሓጢኣትና ቁረፀልና ጎይታ ፈሊጥና ብድፍረት ከይፍለጥና ብዝሕሰት እቶም ከልኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን ተበደልናካ ናይ ሰብ ደኻም ትፈልጥ ኢኻ እሞ እልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ህዝብኻ ፍትሓዮም ፍርሃት ስምካ ምልኣና ቅዱስ ፍቓድካ ብምፍፃም ኣፅናዓና ወልዋህ ጎይታናን ኣምላኽና መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርባሉና ሰማያዊ ዝኾነ ኣቦኻ ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎሞን ኩሉ ሰዓት ንዘለኣለም ኣለም ምእንቲ ቅዱሳት እግዚአብሔር ብምሕረቱ ስምራት ክገብረና ምእንቲ እዚ ሓደነት ስጋውን ደሙን ሰላም ንለምና ኣለና ጎይታ ይቕረበልና ብንጹህ ክንህሉ ክህበና ምእንቲ ሃይማኖትና ንለምና ኣለና ኣሜን ጎይታ ይቕረበልና ክሳብ መፈጸምታና ብህብረት መንፈስ ቅዱስ ክህልወና ምእንቲ ማህበርና ንለምና ኣለና ኣሜን ጎይታ ይቕረበልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽናዕትን ክህበና ምእንቲ ትዕግስትን ነፍሳትና ንለምና ኣለና ኣሜን ጎይታ ይቕረበልና እግዚአብሔር መሶም ምእንቲ ክቆፅረና ምእንቲ ቅዱሳን ሰማዕታት ንለምና ኣለና ኣሜን ጎይታ ይቕረበልና ንሳቶም ከም ዘስምርዎ ንሕና እውን ከነስምሮ እግዚአብሔር ምእንቲ ክህበና እሎም እውን ክኸፍለና
ምንቲ ልኡካት ሃዋርያት ንልምናሎና አሜን። ጎይታ ይቅር በለና ምንቲ ናቶም ሰማዕትነት ክንፍጽም እግዚአብሔር ክህብና ምንቲ ቅዱሳን ሰማዕታት ንልምናሎና አሜን። ጎይታ ይቅር በለና ብንጹህ ልቦና ንሃይማኖት ቃል ብዘይጉለት ኬቃንኡ በቤተ ክርስቲያን አገልገልታ ነሳቶም የሞሞ እግዚአብሔር ነዊ ዘመን ክህቦም ነፍስ ቅዱስ አቡነ እንጦንስ ቅዱስ ብፁዓን ጳጳሲትና በማቃሪዎስ ወባሲኖዳ ንልምናሎና አሜን። ጎይታ ይቅር በለና እግዚአብሔር ናይ ክህነት ስልጣን ካባቶም ከይረሃቀ ትግሃትን ፍርሃቶም ክሳብ መፍጸምታ ክህቦም ጻምኦም ድማ ክቕበል ምንቲ ቅሳወት ንልምናሎና አሜን። ጎይታ ይቅር በለና እግዚአብሔር ፍጹም ቅልጥፍና ክህቦም ብንጽሕና ክቀረቡን ጻምኦምን ፍቅሮምን ክዝክር ምንቲ ዲያቆናት ንልምናሎና አሜን። ጎይታ ይቅር በለና እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምንቲ ተረዳእቲ ዲያቆናት ጠንበብትን መዘምራን ንልምናሎና አሜን። ጎይታ ይቅር በለና እግዚአብሔር ልማኖአን ክስምዐን ዝኣዝዝ ጸጋ መንፈስ ቅዱስ ኣብ ልበን ክህድርን ጻማዓን ክቐበልን ምንቲ መበለታትን ረዳይ ዘይበለን ንልምናሎና አሜን። ጎይታ ይቅር በለና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉዱን ኣዋለድን ክኮኑ ጻምኦም ድማ ክቐበል ምንቲ ደናግል ንልምናሎና አሜን። ጎይታ ይቅር በለና እግዚአብሔር ዓስቢ ትዕግስቶም ክህቦም ምንቲ እጉሳት ሰባት ንልምናሎና አሜን። ጎይታ ይቅር በለና ንጽሕና ኮይኖም ክህሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናን ንልምናሎና አሜን። ጎይታ ይቅር በለና እግዚአብሔር ስናይ ዕድልን ኃጢአት ንምስትስራይ ካልኣይ ምውላድ ንዝረክብሉ ጥምቀት ክህቦምን ብማይተም ቅድስ ሥላሴ ክሓትሞምን ምእንቲ ንኡሰ ክርስቲያን ንልምናሎና አሜን። ጎይታ ይቅር በለና እግዚአብሔር ኣብ ምዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ ምራኽ ሃገርና ንልምናሎና አሜን። ጎይታ ይቅር በለና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንቲ ሰብ ስልጣን ንልምናሎና አሜን። ጎይታ ይቅር በለና እግዚአብሔር ነፍሲ ወከፍ ዝጥዕሞን ዝህሾን ድልየቱ ኣቐዲሙ ካስብሉን ካህለዩሉን ምእንቲ ኩሉ ዓለም ንልምናሎና አሜን። ጎይታ ይቅር በለና እግዚአብሔር ብመንገዲ የማን ክመርሆም ናብ ማህደርዮም ከዓ በሰላም ምእንቲ ክመልሶም ምእንቲ ብባሕርን በየብስን ብኣየርን ዝነገዱ ሰባት ንልምናሎና አሜን። ጎይታ ይቅር በለና እግዚአብሔር ንናይ ዕለቱ ሲሳዮም ክስርዓሎም ምእንቲ ጥሙያትን ጽማትን ንልምናሎና አሜን። ጎይታ ይቅር በለና እግዚአብሔር ፈጺሙ ከረጋግኦም ምእንቲ ውዝናትን ጉህያትን ንልምናሎና አሜን። ጎይታ ይቅር በለና እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ ኡስራት ንልምናሎና አሜን። ጎይታ ይቅር በለና እግዚአብሔር ናብ ሃገሮም ክመልሶም ምእንቲ ሙሩካት ንልምናሎና አሜን። ጎይታ ይቅር በለና እግዚአብሔር ትዕግስትን ቅኖት ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንልምናሎና አሜን። ጎይታ ይቅር በለና እግዚአብሔር ብቅልጡፍ ክፈውሶም ምህረቱን ጸጋውን ክለክሎም ምእንቲ ህሙማትን ድውያትን ንልምናሎና አሜን። ጎይታ ይቅር በለና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስ ቤተ ክርስቲያን ዝሞቱ ሰባት ንልምናሎና አሜን። ጎይታ ይቅር በለና እግዚአብሔር በደሎም ከይሓሰበ ካብ ቁጣኡ ናብ ምህረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ኣሕዋትና ኣሓትና ንልምናሎና አሜን። ጎይታ ይቅር በለና እግዚአብሔር ዝናብ ኣብ ዘድልዮ ቦታ ክየዝንም ምእንቲ ዝናብ ንልምናሎና አሜን። ጎይታ ይቅር በለና እግዚአብሔር ንኣፍላክ ክሳብ ወስኖምን ኣቅሞምን ክመልእ ምእንቲ ማያተ ኣፍላክ ንልምናሎና አሜን። ጎይታ ይቅር በለና እግዚአብሔር ምድሪ ዝዝራእን
ፀድን ክህባ ምንቲ ፍረ ምድሪ ንዞም በረከቱ ንለምን ዘለውና ዓይነ ልቡናን አብሪሁ በመንፈስ ሰላምን ፍቅርን ከፀመደናን ዝለመናዮ ምንቲ ክስማዓና ናብ እግዚአብሔር አምላክና ቀሪብና ንለምን ኣለውና አሜን። ጎይታ ይቅረበልና እምበኣር በመንፈስ ቅዱስ ነተንስ ለሊና በጸጋው ክንዓቢ ብስውን ክንመካሕ ኣብ መሰረት ነቢያትን ሐዋርያትን ክንህነፅ ጸሎትና ሰሚዑ ክቕበል ንእግዚአብሔር አምላክና ንለመኖ አሜን። ጎይታ ይቅረበልና
እግዚአብሔር አምላኽና ቀደም ቤት ባርያኻ እያስወድነው ቀጽሪ ኢያሪኮኹም ዘፍረስካ ከምኡ በኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናብኣትዩ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐሲ ባህበል ክበላ እግዚአብሔር ካብ ኣንስቲ ብርኽቲ ናብ ክርስቶስ ወድኺ ለምንልና ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አበይ ቀሲስ ብቅዱስ ጸሎትካ ክዝክረኒ ልምነካ ኣለኹ። እግዚአብሔር መስዋዕትኻ የምዕዝ መዓዛዕጣን ክህነትካ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጸዲቕን ዕጣን ኣሮንን ዘካርያስን ዝተቐበለ ይቀበለልካ ሽቱ
ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሎ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ወክብር ለስሉስ ቅዱስ ይደሎ ሙላ ወወልድ ወመንፈስ ቅዱስ መንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብር ለስሉስ ቅዱስ ይደሎ ሙላ ወወልድ መንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብር ለስሉስ ቅዱስ ይደሎ መንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ሙላዱ ዝኣምን ዘበለን ጳውሎስ ከም ዝበሎ ሰዓተ ሓድሽ ምጽኣት ጎይታ ፍሉይ ይኹን። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 10 ካብ 1 ክሳብ 13 ኣሕዋቴ ንኹላቶም ኣቦታትና ደመና ከም ዘጽለለሎም ኩላቶም እውን ባሕሪ ኤርትራ ከም ዝተሳገሩ ዘይትፈልጡ ክትኮኑ ኣይፈቱን እየ። ኩላቶም ድማ ሰዓብቲ ሙሴ ክኾኑ ብደመናን ብባሕርን ተጠምቁ። ኩላቶም ከዓ ሓደ መንፈሳዊ ምግቢ በልዑ። ኩላቶም እውን ሓደ መንፈሳዊ መስተ ሰተዩ። ከመይ ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም። እቲ ከውሒ እቲ ከዓ ክርስቶስ እዩ። እንተኾነ ብመብዛሕትኦም ኣምላኽ ኣይተሓጐሰን። ስለዚ ሬሳኦም ኣብ በረኻ ተበቲኑ ተረፈ። እዚ ከዓ ከምቲ ንሳቶም ነቲ እከይ ዝተመነይዎ ንሕና እውን ምእንቲ ኸይንምነዮ መለበሚ ኾነና። እቲ ህዝቢ ክበልዕን ክሰትን ተቐመጠ፣ ክጻወት እውን ተንስአ ዝብል ከም ዝተጻሕፈ ከምቶም ገሊኣቶም መምለኽቲ ጣዖት ኣይትኾኑ። ከምቲ ገሊኣቶም ዝመንዘሩ እሞ ብሓንቲ መዓልቲ 23,000 ዝሞቱ ኣይንመንዝር። ከምቲ ገሊኣቶም ንእግዚአብሔር ዝፈተንዎ እሞ ብኣትማን ዝጠፍኡ ንክርስቶስ ኣይንፈትኖ። ከምኡውን ከምቲ ገሊኣቶም ዝዕዘምዘሙ እሞ እቲ ዝቐዝፍ መልኣኽ ዘጥፍኦም ኣይንዕዘምዝም። እዚ ኩሉ መለበሚ ክኸውን እዩ ዝበጽሖም። ንዓና እቲ መወዳእታ ዘመን ንዘርክመና እውን ንተግሳጽ ክኾንና እዩ ዝተጻሕፈ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። ሰብ ክጾሮ ዘይክእል ፈተና ኣይበጽሓኩምን። ኣምላኽ እሙን እዩ። ስለዚ ከዓ ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ። ምጽዋሩ ምእንቲ ክትክእሉ ግና ምስቲ ፈተናኹም መዋጽኦ ገይሩልኩም ኣሎ። ናይ ኣብ በረኸት ናይ ወልፊ ፍቕሪ መንፈስ ቅዱስ ሃብቲ ኣብ ጽርሐ ጽዮን ቅዱስ ኣብ ልዕሊ ሃዋርያት ከም ዝወረደ ኣብ ልዕለይን ኣብ ልዕሊ ኩልኻትኩምን ዕጽፍን ደርብን ኮይኑ ይውረድ። ሰማይ
በዋሴ ብርሃን ዘነሳይተ ወጽልየትያነ አይድን ነብሳተነ በብዛ ሳህሉ ወምህረቱ በእንተ ስሙ ቅዱስ ለጸሎት እግዚኦ ሰላም ለኩልክሙ እዚ ናይ ጎይታናን መድሓኒናን ኢየሱስ ክርስቶስ ያዕቆብ ሐዋርዩን አገልጋሊኡን ዝተጻሕፈ መልእኽቲ እዩ። ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን። መልእኽቲ ያዕቆብ ምዕራፍ 3 ካብ 1 ክሳብ 9 ኣሕዋተይ ንሕና መምሃራን ዝበልትዐ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብዙሕ ነገር ንስሕት ኢና። ሓደ ብቓል ዘይስሕት እንተሎ ግና ንሱ ንኹሉ እንትንኡ ክገትእ ዝኽእል ብቑዕ ሰብኣይ እዩ። እንሆ ኣፍራስ ምእንቲ ክእዘዙ ኢልና ልጓም ኣብ ኣፎም ንገብረሎም ንብዘሎ ኣካላቶም እውን ብኡ ነቕንዖ። እንሆ መራኽብ ድማ ክንዲዚ ዝዓብያ ከለዋ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶ ስኻን ይቃንዓ። ከምኡ ድማ ልሳን ንእሽቶ ኣካል ክንሳ ብዓቢ ነገር ትምካሕ። እንሆ ንእሽቶ ሓዊ ክንደይ ዓቢዱር ዘይተንድድ። ልሳን እውን ሓዊ እያ፣ ናይ ክፍኣት ዓለም እያ። እታ ንምሉእ ሰብነት እትምርዝ ክፍሊ ኣካላት ንምሉእ ጉዕዞ ናይ ህይወትና እውን እተቃጽል እያ። ንገዛ ርእሳ ድማ ብገሃነም እሳት ዝሓረረት እያ። ኩሉ ዓሌት እንስሳን ኣዕዋፍን ለመምኒ ዝብል እንስሳን ባሕርን ብሰብ ይግዛእ ተገዚኡ እውን ኣሎ። ልሳን ግና ካብ ደቂ ሰብ ክገዝኣ ዝኽእል ሓደ እኳ የልቦን። ንሳ ዘይተዓርፍ እክይቲ ዝቐትል መርዚ ዝመልአት እያ። ብኣ ጌርና ንጎይታ ንኣምን፣ ብኣ ጌርና ንጎይታና ነቦና ነመስግን፣ ብኣ ጌርና እውን ነቶም ብልሳን ብምሳል ኣምላኽ ዝተፈጥሩ ሰባት ንረግም። ኣቱም ኣሕዋተይ ዓለምን ኩሉ ብዓለም ዘሎን ሓላፊ እሞ ንዓለምን ኣብ ዓለም ዘሎን ኣይትፍተው። ስሉስ ዘህቡ ላውየከ በእንተ ቅዱሳን ሁርያን ዳይከ በሳእልከ በእንተ
በስከ ጎይታና ንኣምላኽና ናይ ወድኻ ክብሪ ወንጌልን ምስጢርን ንቅዱሳን ኣገልገልትኻ ዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር በዘምሕረትካ ክሳዕ ወሰን ዓለም ከሰምሩ ዝሰደድካዮም ንስኻ ኢኻ ኦ ጎይታ ንኣና እውን ርስቶምን ብፅሒቶምን ንምውራስ ዝበቓዕና ክትገብረና ንልመነካ ኣለና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ምእንቶኦም ዝመስረትካያ ቅድስት ቤተ ክርስቲያን ሓልዋ ናብ መጓሰ ምእመናንካ ባርክ ነዛ ቅድም ብፅኑዕ ማያም የማንካ ዝተኸልካያ ነዛ ተኽሊ እውን እዚኣ ኣብዝሓያ ብጎይታና ኢየሱስ ክርስቶስ ምስኡ ዘለካ ክብርን ምስጋናን ጽንዓትን ሎምን ኩሉ ሰዓት ንዘለዓለም ዓለም መሰረት ሕጊ ካብ ዝኾኑ ንጹሃን ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ምስለ ነብሳ ግብርቲሁ ትእማር ወለተ ማርያም ይኹን ኣሜን። ግብሪ ሃዋርያት ምዕራፍ 27 ካብ ፍቕዲ 27 ክሳብ 34 ኣብ መበል 14 ለይቲ ኣብ ባሕሪ ኣድርያ ንፋስ እናጋፍዓና ክንከይድ ኮለና እቶም መርከበኛታት ኣብ ፍርቂ ለይቲ ናብ ምድሪ ዝቐረቡ መሰሎም። ፍርቂ መለክዒ ሽዑ መለክዒ ገይሮም እንተቆፀሩ 40 ሜትሮ ኮይኑ ረኸብዎ። ካብኡ ቁርብ ሕልፍ ኢሎም ካልኣይ መለክዒ ገይሮም ቆፀሩሞ 30 ሜትሮ ኮይኑ ረኸብዎ። ምስ ከውሒ ከይንናወፅ ፈሪሆም ከዓ ብሸነኽ ድሕሪታ ነታ መርከብ 4 መልህቕ ኣውረዱ። ክወግሓሎም ከዓ ጸለዩ። እቶም መርከበኛታት ድማ ካብታ መርከብ ክሃድሙ ደልዮም ብወገን ቅድሚታ መልህቅ ከም ዘውርዱ ተመሲሎም ነታ ጀልባ ናብ ባሕሪ ኣውረድዋ። ጳውሎስ ከዓ ነቲ ሓለቓ ሚእትን ነቶም ዓቀይትን እዚኣቶም ካብ መርከብ እንተ ዘይጸንሑ ንስኻትኩም ኣይክትድሕኑን ኢኹም በሎም። ሽዑ እቶም ዓቀይቲ ማእሰርታ ጀልባ በቲኾም ክትወድቕ ሓደግዋ። ኣጋ ጽባሕ ምስ ኮነ ጳውሎስ እናተጸቤኹም ገለ ከይጠዓምኩም ጾምኩም ሎሚ መበል 14 መዓልትኹም እዩ እሞ እንጌራ ብልዑ ኢሉ ንኹሎም ለመኖም። እምበኣርከስ ናይ ሓደ ካባኻትኩም ጸጉሪ ርእሱ እኳ ኣይክጠፍእን እያ እሞ ብህይወት ምእንቲ ክትጸንሑ ክትበልዑ እልምነኩም ኣለኹ በሎም። ናይ እግዚኣብሔር ቃል መልአ ዓበየ ተላዕለ ኣብ ቅድስ ዝኾነት ቤተ ክርስቲያኑ በዚሑ ተወሰኸ ብጎይታ ኢየሱስ ክርስቶስ ዝኣምኑ ኣበዝሑ ንኽብሪ መንግስቱ ምስጋና ይኹን ኣሜን። እግዚአብሔር አምላክና መስዋዕት አቦና አብርሃም ተቀበልካ ክንዲ ይስሐቅ ወዱ በጃኹም ከጋ ዓዳሊኻ ዘውረድካሉ
ኦጎይታ ቆሙ መስዋዕትናን ዝማዕዛጣናን ተቐበል ኣብ ኩሉ ድማ ብሳልኻን ምሕረትካን ካብ ላዕሊ ላኣኸልና ካብ ኩሉ ፅዩቕ ጨና ሓጢኣትና ንፅሓን ክንከውን ግበረና ኦ መፍቀር ሰብ ኣብ ቅድመን ይፅናኻ ምስጋና ከነገልግል ዝበቓና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቃዓና لكل ጎይታ ካብ ወሰን ክሳዕ ወሰን ዓለም ዘላና ሃዋርያት ዝኾነት ሓንቲ ቅድስት ቤተ ክርስቲያን ክትዘክራን ልምነካ ኣሎና ምንቲ ናሃዋርያት ጉባኤ ዝኾነ ሰላም ሃንቲ ቤተ ክርስቲያን ለእግዚአብሔር እውን ዕረቲ ዝኾነ ጸልዩ አሜን ገላይቶ ኦ ጎይታ ነፍሲ ኣብነ አንጦንዮስ ዓሪፍ ኣብ መንግስተ ሰማይ ድማ ምጻድቃና ሓድሮም ሓላዊ ከም ዘይብለና ባጊዕ ከይንኸውን ምንጣል ተኹላ ዲያብሎስ እውን ከይበታትነና ካባንያት ተፈልዩ መናፍቃን ከይሳልቁና ኣብ ክንዲ ሩሕሩሕ ሓላውን ኣብ መንበሩ አንብረልና በእንተ ቅዱስ ኣባ አንጦንዮስ ሰማዕት كما يعرف الدين الصوب سلام ويسي من هينتيه نولاوية هير واقعية دي بمنبرو أمين ويسا يقرب لنا ويسا محبرنا داركم باركم ذكرهم من باركم من قدس مستم زخانات بزي مسنا عالم زي مقرات انفعال كخبر تصقق عدل قناعات هاي ما نزعرفوا بوتاتنا نديتاتنا احواتنا نحاتنا نذكر بيت صلاة بيت نزان بيت بركة دماغ برام او قويتانا عنا نعقل قلتخان بدحرينا نزمت ولد نصقها بناك ساع مودات عالم لها منتي ما حبرنا نهلا واخولنا نصليو أمين وقويتا يغرب لنا وقويتا أملاخي تنسوم وصلاة غايبتنو قدس مرخان سمكاتسلو سبات كابكن قسكاي رحقو زبخاقنا كل قزيه فقار كاب بزو قبرو ببركة الفنا إلافاتن تلفيتا إلافاتن مرخات خونو بحر ودخا مسقانا سلطانا مسؤونس منفذ قدس سنبوزر لك كالمون كل ساعة نزل عالم دحنات ان المنالكي كبرز ملاخي قدس كل غزيه دنقلو لاي تاملاك عد كريستوس سيبالكي حاجاتنا قعدنا صلاتنا نبلع علينا فقر ودخ عرقلنا بحقي نايصير كبرهان زخنا كريستوس املاخنا ذول كلنا سيبالكي ونسيت دنقل نفساتنا محرت قبرلنا حياتنا قعدنا نبويتانا لمنلنا ودنقل مريم قدس نصورتن ولايت أملاك دس يبالكي بحاكم تدك سابت لمني حتياتنا كحرقلنا نبويتنا كريستوس لمنلنا بحاكم نسدغن كون ستدنقل دس يبالكي وناي باريناتم كحت زغن كدس يبالكي ونا عماني الأملاك ناز ولد كلنا دس يبالكي قدم قويتانا يسوس كريستوس ناي بحق متعرقيت لغون كي محرت كيرو حاتياتنا من تخحد قلنا ذكرنا لمن كلونا زوجت جديار ማርያም አንውቱ እስመ ዘውስተ ከርሳ ዘይትሜአዝ እምኩሉ
ዘወለደቶ መጻዋ ዳነነ ኢየሱስ ክርስቶስ ጠውሮ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቡና ለዳዊት ወጥበብ ለሰሎሞን ወከመ ግብር ለሳሙኤል መውቱ ዘይከብር ነገር ጠውሮ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተክርስቲያን ምስት ማርያም እስመ ዘውስተ ከሳለይለአል ለማርያም ድንግል ንጽሕት ሰምራ አብ ዋሰርገ ዋደብተራ ለማደረ ፍቁር ወዶ ሕግ ለሙሴ ወክህነት ለአሮን ተውቦ ለዘካርያስ ካህን ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ሩራብየን ይሰግድ ሎቱ ወኪሩቤል ይሴብሕዎ ቅዱስ ቅዱስ እግዚአብሔር በኀባይ ላፍ ወክቡር በውሰረ በዋን መድኃኒነ እስመ ካብ ቅድስት ድንግል ማርያም ዘወለደ ጐይታ ይቅረብልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አቤዳኖ ዘተሰቀለ አብረጸይት መስቀል ተሰቅለ ጐይታ ይቅረብልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት
ሳልሳይ ከሙታን በምስጋና ሰማይ ዛረገ አያዋናቡ ሰማታለን ምስጋና መንፈስ ቅዱስ ይሁን ለምን ኩሉ ሰዓት ዘላለም ዓለም አሜን አሜን ይሁንልና ቅዱስ ቅዱስ ዘእግዚአብሔር ያሃሉ ምስለ ኩልክሙ ምስለ ለአምላክነ ህሊና ልብክሙ ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ካብ ማዕቀብ ፀልማት ዘውፃእኻና ዘይርከብ ብርሃን ከዓ ፀጋኻና ነቶም ባኻና ኣምን ካብ ማሰት በቲሕካ ብእምነት ከለልካና ኩሉ ሰዓ ካብ ባሮት ዘይርሕቕ ምስኣቶም ዝነብር ነታ በምፍራህ ብምርዓድን ትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝመርመር ከይለመና እዩ ዘልየልና ፈሪጡ ቀሪበና ብዘይ ምጥርጣር ክንፅኦ ከለና ሰምዓና ዘይምርምር በረንጉ ሰራዊት ሰማያት እዩ ናይ ተመሓድሮም ዝነብል ሊቃነ መላእክቲ ምስጋና ማህሌት ሰማይ ኦ ጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንቕ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካና ኢየሱስ ክርስቶስ ለመናና ስምዓና ንዓባታት ቃል ስውራት ምርኩስ ንዕውራት ብርሃን ንሓንካሳት እግሪ ለምጻማት መንጽሂ ብሕማም ዝተሓዙ መሕወይ ንፀማማት ፈውስ ኮንካዮም ንሞት ዘለፎ ንጸልማት ዘቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ፀሓይ እዩ ብንድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብሲ መለስካያ ንስኻ ኢኻ ንኩሉ ድማ በብዘልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተለኣኸ ዝህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘብሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንወድሰካ ኣሎና እግዚኦ
ምስጋና ንሳልሳ ጊዜ ናባኻ ነቐርባለና ዘይልወጥናት ከኣልነት ኣብካና ብኡኻ ማሰርትሞት ክንስዕር ገበርካልና ካብ ሰምራሕቲ ኮኑ ነቶም በኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ሰላም መንፈስን ረግጻብካና ዘይፍታሕ ክንፈትሕ ድማ ምስ ኣባኻ ፍቅር ገበርካልና ኣብ ማእኸልና ኩንካ ድማ ዓረግካልና ኦጎይታ ነቶም ድልሙንኻ ስምዓዮም ኦጎይታ እዞም እንድልምነካ ናይ ንከሰስ ኣብ ግዜ ክስሳብ ድሕሪ ፀላይና ዳዕወት ሃበና ካብ ምትላፀላ ክንሕሎ ዘይቋርፅ ጸሎት ሃበና ኦዘላም ነብስማዕ ንመበለታት ፀናና ንዘኽታማት ከዓ ተቐበል ብሓትያት ንርክስበትካ ንፅን ዓይሻ ለብን ጥፋት መለሳ ቤት ማሰርትን ዘለዎ ኣድሕን ኦጎይታና ንኣምላኽና እምብርኽ መንግስትናትካ ኢልመ ንኩልና ፀግዑ ኾነና እስመ ለከ እግዚኦ አምላክነ መንግስት ብሩክ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና የቅረበ አለ አምላክ ረበለልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ድማ ሰላም ሃበና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፀናንዓልና ተጨኒቆም ዘለው ርህወሎም ጠምዮም ፀምዮም ዘለው ንስዓዮም ብስጋ ኣብ ነፍሲ ተኣስር ፍትሓዮም ፋሕ ዝበለ ኣክቦም ዝወፈሩ ዳሓን የትወልና ዝገሹ ድማ ኣምላኽና ዳሓን ምለሰልና ዝወለድናዮም ኩሎም ባሪካ ቀዲስካ ዕብየልና ዝሃብካና ዕድማ ኣምላኽና ንፆም ንፀሎት ንንስሓ ንቁርባን ንስነ ምግባር ክንበቕዓሉ ድማ ስኻ ሓግዘና እዚ ዕለት እዚ ክንሓስብ ከለና ስለና ኢልካ ኣብ መስቀል ተሰቐልካሉ ደምካ ዘፍሰስካልና ስጋኻ ዝቆረስካልና ኩሉ ዋጋና ዝኸፈልካልና ኢሞንዑና ዘከርና ኣብ ቤትካ ተረኺብና ኣለና እማ ኣምላኽና ከምቲ ነቲ ብየማንካ ተሰቕለ ሽፍታት ዘከርካዮ ንዓና ድማ ምስ መንግስትኻ ምስ ትመፅእ ተዘከረና ከም ምሕረትካ እምበር ከም በደልና ይትኺደና ነፍሳታ ኣግብርቲ ቀዋይማቲከ ትእማር ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምቲ ናይ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደልና በደሎም ተኸላኺልናሎ በደልናን ኣምሳላ እንደቀልና ካብ ክፉኣት ኮነና ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለምና ኢሎም ኣሜን ኦ እግዝእትየ ማርያም ናይ ቅዱስ ገብርኤል ሰላምታ ሰላም ለክለኩም በሕልና ድንግል ስጋኩን ድንግል ኣደ እግዚኣብሔር ተዋህት ኮይንተ ሰራዊት ሰላም ለከለኩም ንስኺ ካብ ኣንስትን ብርክቲ ረከስኹም ብሩክ ኦ ምሕረተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ክሰርየልና ናብ ፍቱቅ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን መላኺኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ጸሊልና ለምንልና ኢየሱስ ክርስቶስ ኃጢአትና ሓልገልና ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም
ለኩል ምስለ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ኩሉ ብዙሓት ነቢያትን ጻድቃንን ደለይ ግናኻ ይረኣዩ ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣሕዛብኩም ምሳት ዘንዘልከም ንዓና እውን ከማታቶም ወከማሆሙ ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸለቶሙ ለቅዱሳን በእንተ ወንጌል ቅዱስ ለሰሚዐ ወንጌል ቅዱስ ኦ ጎይታ ካባኻ ክንደልዮ ክንረክብ ኣብ ንጽልየሉን እንልምነሉን ግዜ ክንዝክሮም ዘኩርናን ዝበሉና ዘክር ኦ እግዚኣብሔር ኣምላኽና ብሞት ዝቐደሙን ዓይርፎም ዝሃንበ ቕጥፍ ዓብዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም يعرج دمنات مصنف ምድር ወገብረ መብረቀ ለጊዜ ዝናም ዘያወፅኦሙ ለነፋሳት መዛግብቲሆሙ እግዚአብሔር ኣብ ሰማይን ምድርን ኣብ ባሕርን መዓሙቕን ዝደልዮ ዘበለ ይገብር እዩ ንግመ ካብ ወሰን ምድሪ የልዕሎ ንመባረቕ ኣብ ዝናብ ይጐልብቦ መናተ እማጽናፈ ምድር ወገብረ መብረቀ ለጊዜ ዝናብ ዘያወፅኦሙ ለነፋሳት መዛግብቲሆሙ ለጊዜ ዘያወፅኦሙ ለነፋሳት መዛግብቲሆሙ ያርግደ መናተ እማጽናፈ
አጽናፈ ምድር ወገብረ መብረቀ ለጊዜ ዝናም ዘያወፅኦሙ ለነፋሳት ወገብረ መብረቀ ለጊዜ ዝናም ዘአውፅኦሙ ለነፋሳት እመዛግብቲሆሙ ልዑል እግዚአብሔር ብኩሉ መንፈሳዊ በረከት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ብምፍራህን ብምቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ክሳዕ ወሰን ዓለም ሰደድካን ንስኻኻ ናይ መንግስትኻ ወንጌል ክምሱን ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ክሕውይን ካብ ዓለም ኣቐዲም ዝነበረ ሕቡእ መሲልካን ዝለኣካዮም ንስኻኻ ሕጂኻ ጎይትና ኣምላኽናን ብርሃንካን ጽድቅኻን ላኸልና ናይ ልብናን ናይ ህሊናና ንዓይንቲ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃዕና ግበረና ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኩን ኣብ ክንዲ 130 60 ሰናይ ፍራ ብሂወትና ክፈር ባርከና ናይ ህዝብካ ኣበሳ ክትዓድግ ንመንግስተ ሰማያት እውን ዝተዳለወና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ወልድ ዋሂድ ጎይታና ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግኖ ሃሌሉያ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኮልከ
ማቴዎስ ቃለ ወልደ እግዚአብሔር ስብሐት ለከ እግዚአብሔር አምላኽና ነመስግነካ ኣለና ቃልካ ክንሰምዕን ሰሚዕና ክንገብርን ዝተማሃርናዮን ዝተነበበን እግዚአብሔር አምላክ ከነሰብሎን መንፈስ ከላኸልና ነፍሳት አክበርቲከ ዋይማቲከ ተማር ወለተ ማርያም ገነት መንግሥተ ሰማያት ዕርፈልና ሽምካ ክንጽውዕ ብቑዓት ግበረና ብሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ በሰማይ ከማሁ نعلم جيراننا ومعلمنا نحتاج بدلنا نعصنا لقلنا كفالنا بدلنا يدتونا نقسم حيدا كبرن زلالنا كلمة من مريم بنا كل القلب سلام لك له بحلنا راقل قلبي استقاهون لنقلي أنت جعلين سمفوك ويتا صلاوي سلام لك له لسبي حبان السمرتي فركبهم ونوري ومن تسلم بير ساقي وقف الستي دسي ملكي حكيتنا سريلنا نفتح ودخي يسوس سلطانا مرهر لميلنا نوا وانجيل منجستا وسركو زوفيني وفيك ويليكو መንግሥተ ሰማያት ይባላሙ ኑንትነስ አውሎጀ ጭሪየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኾን። ወንጌል ማቴዎስ ምዕራፍ 8 ካብ ቁፅሪ 16 ክሳብ ፍጻሜ። ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ እቲ ብነቢይ ኢሳይያስ ንሱ ንድኻምና ወሰደ ሕማምና እውን ጸረት ተባህለ ምእንቲ ክፍጸም ብቓሉ መናፍስቲ ውፀ ሕማም ንዘለዎም ኩሎም ድማ ኣሕወዮም። ኢየሱስ ብዙሕ ህዝቢ ከቢብዎም ስርኣየ ንማዕዶ ክሳገሩ ኣዘዘ። ሓደ ጸሓፊ መጺኡ መምህር ናብ እትኸዶ ዘበለ ኩሉ ክስዕበካ እየ በሎ። ኢየሱስ ድማ ንወኻሩ ጉድጓድ ኣለወን ኣዕዋፍ ሰማይ ድማ ዘጽልላሉ ንወዲ ሰብ ግና ርእሱ ዘጸግዕ ኣላ እኳ የብሉን በሎ።
ሓደ ካልእ ካብ ደቀ መዛሙርቱ ከዓ ጎይታይ ከይደነበይ ክቐብሮ ፍቐደለይ በሎ ኢየሱስ ግና ሰዓበኒ ደኣ ንሙታሲ ሙታቶም ይቕበርዎም ሕደጎም በሎ ናብ ጃልባ ምስ ኣተወ ደቀ መዛሙርቱ ሰዓብዎ እንሆ ከዓ ማዕበል ነታ ጃልባ ክሳዕ ዘጐልብባ ኣብቲ ባሕሪ ዓብዪ ምንዋፅ ኮነ ንሱ ግና ደቂሱ ነበረ ደቀ መዛሙርቱ ቀሪቦም ጎይታይ ጠፋእና ኣድሕነና እናበሉ ኣተንስእዎ ንስ ኸዓ ኣቱም ጉድላት እምነት ከመይከ ትፈርሁ በሎም ተንሲኡ ንንፋስን ንባሕርን ገንሖም ዓብዪ ህድኣት ከዓ ኮነ እቶም ሰብ ከዓ እዚ ንፋስን ባሕርን ዝእዘዘሉስ መን ኮን ይኸውን ኢሎም ኣስተንከሩ ናብ ምድሪ ጌርዜሰኖን ምስ ተሳገሩ ኣጋንንቲ ዝሓደርዎም ክልተ ሰብ ካብ መቓብር ወፂኦም ተጓነፍዎ ንሳቶም ሓደ እኳ በታ መገድቲኣ ምሕላፍ ክሳዕ ዝስእን ኣዝዮም ክፉኣት ነበሩ እንሆ ከዓ ኢየሱስ ወዲ ኣምላኽ ምሳኻ እሞ እንታይ ኣሎና ቅድሚ ግዚኡ ከተሳቕየና ዶ ናብ ዝመጻእኻ እናበሉ ጨርሑ ካባታቶም ርሕቕ ኢሉ ብርቱዕ መጓሳ ሓሰማታት ይበልዕ ነበረ እቶም ኣጋንንቲ ድማ እተውፃእና እንተኾንካስ ናብዚ መጓሳ ሓሰማታት ክንኣቱ ፍቐደልና ኢሎም ለመንዎ ንሱ ከዓ ኺዱ በሎም ወፂኦም ድማ ናብተን ሓሰማታት ኣተዉ እኖ ከዓ ብዘሎቲ መጓሰ ካብ ጸድፊ ነፊፁ ናብ ባሕሪ ኣተወ ኣብቲ ማይ ከዓ ኩመን በለ እቶም ጓሶት ሃዲሞም ናብ ዓዲ ኣተዉ በቲ ዝኾነ ኩሉን ብናይቶም ኣጋንንቲ ዝነበርዎም መን ከዓ ኣውረዩ እንሆ ድማ ብዘላታ ዓዲ ንኢየሱስ ክትራኸቦ ወፀት ምስ ረኣይዎ ከዓ ካብ ወሰን ምድሮም ከልግስ ለመንዎ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል نعمن قال قدوس وانجيل نامن آبا እግዚአብሔር አምላክና ብዘይት መርሰብ ብፍቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ ወመምህርና ናብ ዝመፍር ቁርባና ብንቆርበሉ ግዜ ብሓጢኣት ድሕሪት ከይንምለስ ናባኻ ንልምና ኣሎና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ኦ ነዛባሪና ዝፈተኻያ ኦ መፍቀር ሰብ ደጊምና ካብ ርራኻ ንልምን ንደልና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋእ እንዶም ንዓና ንኣገልገልትኻ ንኩሉ ህዝብኻን ንመፈራረዲ ከይኮነና ንምድሓንና ንመደምሰስ በደልናን ብዝና ነሰራሕናዮ መሰስሪን ዝተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓ ንዘለዓለም ዓለም ለጸሎት ለኩልከሙ ምስለ መንፈስ እጅኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደልና ኣለና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት
ሰላም ሓንቲ ቅድስቲ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ሰላም ለኩልክሙ ጎይታ ነብስ አቦና አቡነ አንጦንዮስ ዓርፍ ኣብ መንግስተ ሰማያት ድማ ምስ ጻድቃን ኣሕድሮ ሓላዊ ከምዘይብለና ባጊዕ ከይንኸውን መንጣሊ ተኹላ ዲያብሎስ ከይበታትነና ካባና ዝተፈልዩ መናፍቃን ከይሳለቁልና ኣብ ልዕሊኡ ኣብ ክንድኡ ሩሩሕ ሓላዊ አንበንበሩ አንብለልና ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዊር ዋካበዲ በመንበሩ ዘሃገር አባይ ኤርትራ ወዲህ በርእሰ ሀገር አበዊነ ብፁዓን ጳጳሳትነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እግዚአብሔር አባ ጎይታናን መድኃኒታን ኢየሱስ ክርስቶስ ልምናለና መፍቀልሰብ ካብረኻን ልምን እንደልናለና ጎይታን ማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበርነ በውስቴታ
ባርክ ቁራፅን ብዘይምክልኻልን ቅድስትን እትን ፍቃድካ ክገብሩ ናትካ ኮኑ ፀጋኻ ኣቦም ቤት ጸሎትን ቤት ንፅናን ቤት በረኸትን ድማ ግበሮም ንዓና ንባሮትካ ካባና እንድሓር ንዝመፁን ንዘለዓለም ሰናይ ሞዕል ሃብ ኦ ኣምላኸይ ተንስእ እሞ ጸላእትኻ ይበተኑ ቅዱስን ብሩኽን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትሊፊት ኣይላፋትን ሩኻት ኾኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለመን ኩሉ ሰዓት ንዘለዓለም ኣለ ንበል ኩልነ በጥበበ እግዚአብሔር ጸሎተ ሃይማኖት እግዚአብሔር ጋሪ ኩሉ ገባሬ ሰማያት ወምድር ዘያስተርኢ ኩሉ ዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣምናምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ንሱ ኩሉ ብዝኾነ ወልድ ኣዋህድ ውናምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣማዕረ ዝኾነ ኩሉ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሞት ተንሰ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ሙታንን ክፈርድ ብኽብሪ ክመጽእ እዩ ንጉሱን መወዳእታ የብሉን ጎይታን መሕወይ ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ሬዶ ኩሉ ናይ ሓዋርያት ጉባኤ ብዝኾነት ልክት ቤተ ክርስቲያን ናምን ንሕበት ሓጢኣት ሓንቲ ጥምቀት ናምን ትንሣኤ ሙታን መሲሕ ወተስፋን ንገብር ወንሴፎ ትንሣኤ ሙታን ወሕይወተ ዘይመጽእ ወለዓለመ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊትን ብተላልዮ መለኳት ሓው ከይነድድ ኣብ ልቡ ቅንን በቐልን ኣብ ሕሉን እውን ዝሙትን ካልእ ሓሳብ ዘለዎን ኣይቕረብ ኢደይ ካብ ስጋው ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ምቕባልኩም ሓላፍነት የብለይን ብንጽህና ኮይኩም እንተዘይቀረብኩም ሓጢኣትኩም ኣልበዛር ርእስኩም እዩ ዝምለስ እምበር ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሃቀረ ወይ ዝተሃከን ዝዛረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዝቆጥዖን ኣብ ልዕሊኡን ከም ዝተሸቃለልን ይረዳእ ኣብ ክንዲ በረኸት መርገም ኣብ ክንዲ ህገት ሓጢኣት እውን ካብ እግዚኣብሔር ገሃነመ እሳት ተቐበሉ እዩ ጎይታይን ኣምላኸይን ክባር ስርዓትን ዋብ ሰላምን ፍቕርን ክውዕልናን ቅምቅናትን ስጋ ፍትወትን ኣብ ሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመርኻ ቅዱሳን ኣገልገልትኻ ጽምበር ክፈለኒ
ካብ ሰማይ ዝወረድካ ምስ ሰማያውያን ምድራውያን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እዩ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካዮም ንስኻ ኢኻ ተንስ ዘላለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ብዘይጥፋት ፈጠርካዮ ቀደም ብቕናት ሰይጣን ናብ ዓለም ዝኣቶም ሞት ምምፃህያ ወድኻ ብጎይታናን መድሓና ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኩላ ምድር መላእኻ እያ ናይ ሰማያት ሰራዊት የእግዚአብሔር ኣብ ሰማያት ምስጋና ይኩን ኣብ ምድሪ እውን ንሰብ ፍቅርን ሰላምን ይኩን እናበሉ በኣ ዘመስግኑኻ ስብሐት ለእግዚአብሔር በሰማያት بخلاتنا سمرت كاملة كاب كل رخصة عبدالنا انصحالنا كاب كل قناعة كاب كل حسن مقبار الموت كاب التمسم زكاة كرنا انصحالنا نخلنا وين دون وساوم ساعة حد عدنا كن ساعة دلوات قبلنا سليو بنت سلام فتنت وفكر تعمق ببناتيكم بأعمق قدسات أملاكنا يرزق كمن تعمى ببينات بأملاك قدسات بولولنا ممس قرابتنا نيقرتا سلامتا نلاوات ونتمنى
ሰጦ ለኩነኔ እምሃብቶከ ቅዱስ እንተ ይእቲ እንበለሞ ሰማያዊት ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ክብርን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም የቅዱስ ዮሐንስ አፈወርቅ ዝደረሶ ናይ ቁርባን ምስጋና ጸሎቱን በረከቱን ምስ ርእሰ ሊቃነ ጳጳሳትና አባ አንጦንዮስ ነፍሶ ማዕረፍ ምስ ፍጻም ጳጳሳትና በመቀሬስን አባ ሽኖዳ ምስ ኩልና ህዝበ ክርስቲያን ይኹን ሃገርና ኤርትራ ብሰላምን ብረድኤትን ዘለዓለም ዓለም ይሓልወልና ምስለ ነፍሳት ሃገርቲ ጓይማቲከ ትእማር ወለተ ማርያም ነፍሲ ኩሎም ሰማዕታት ኤርትራ ለዓለመ ዓለም እግዚአብሔር مثل كل مثل منفسك ولا أملاك ለይኩን ህሊናክሙ በሰማየ ሃሉ ልብክሙ አይምሩ ሀበ ዘትቀውሙ ወስምዑ ቃለ ጽድቅ ወአጽምዑ ዜና ሰናየ ሕልናኹም ናብ ላዕሊ ይኹን ሓሳብኩም ናብ ሰማይ ይሃሉ ደው ኢልኩምሉ ዘለኹም ፍለጡ ቃል ጽድቂ እውን ስምዑ ሰናይ ነገር ከዓ ፂም በሉ ናሁ ንዝየኑ ህላዌሁ ለአብ ዘሃሎ እምቅድመ ይትፈጠር ዓለም ወይሄሉ እስከ ለዓለም እነሆ ዓለም ከይተፈጥረ ዝነበረን ክሳዕ ዘለዓለም ከዓ ዝነብርን ናይ ኣብ ህልውንኡ ነዘንቱ ቅድሚ የልቦን ድሕሪኡ እውን የልቦን ከምኡ የልቦን ንሱ ከመይ ምዃኑ ዝፈልጥ ከዓ የልቦን ንሱ ቅድሚ ኩሉ ዝነበረ እዩ ሰማያት ከይተረበ ገፅ ምድሪ ከይተረእየ እምባታት ከይቆሙ ንውሓት ኣየራት ከይተራሕወ ብህልውናኡ ህልው እዩ ቀለያት ከይዓመቑ ወሓሲ ማይ ኣፍላክ ጃሕጃሕ ከይበሉ ብባሕሪኡ ህልው እዩ ንፋሳት ከይነፈሱ ከለዉ መስመስታ መስመስ ከይበለ
مبارقتي خيت مرسو دمت نقول قال كي تسمع قصف دمنات كي سحوا بباري يهلو وإيو برهانات كي برهو صلمات كي تقارد برهان معلت كي برها ليتون كي صلمت بباري يهلو وإيو صحاي بنوحات معلتي كي ملخة ورحوم بليتي بنوحات ليتي كي ملخة خلو بباري يهلو وإيو كواخبت باللجلج كي بلو منافس كي تنقنقو ملعبت كي تفترو بباري يهلو وإيو كرم نوابيت نفسن كرم مواتي سجان كرم خلو أب تحت زلون أب لعل زلون حب أنكسوتن فترز بباري يهلو وإيو كرم جزيان ساعتن كرم العاليتن معتن كرم أوارح نعمتاتن كرم مؤلن زماناتن بباري يهلو وإيو مش قلنا كاب جزاء رأسو وداسيو كاب بعلو ترغب أيو هب سقعون ملؤم فتسمن إيو امبارسي اتبعنا تفت زي قصرن زي سفرن حياونتو نزنتو بمخرركم تمن تؤزادو مسعلنا كابتن ايدستا جنتنا طفات وصانا كاب هواتنا موت كاب حرنتنا بارنت اب تحت ارعت حاتيات تجزانا السجنان عنا نفطرتو اي حدا جنان شللون اي بلنان كنت زبدلنا يتقيمنا بحاتياتنا فتسمنا كنتف اي حدا قلنا اقعد افكرنا محرنا رحلنا كاب ايدت زقاز عنا ونعنا قفنا نبؤ ملأخ مخرو يمنا يدون حايلون طوبن تبجاو مدحن دخن ودو لأخلنا كاب زعلم زدل يزبل كل بؤ فتره نتم زحر يوم نعتاتهم صوعه نتم صوعهم نعتاتهم كافكره نتم صوعهم نعتاتهم اخبره نتم زخبرهم نعتاتهم اصدقه نتم زدقهم كبر ودو كون نعتاتهم سرعه بوها كم مبتتان نابتا تعب امنت عكبنا نعو اكبات حزب قبرلنا مسقان قبرنا نمسقانا كا نابو اقربنا أبقدمي يون حيوان نموتان مذكرتهم من تخون ناي نفس وكفنا سمعتنا عن مصحفي والصحافة بنت بصوء وقدوس عبا انطوني يو سمايت كما يعرف اجزيه نفسه بسلام ويسيم لنا ينتيه نولاويه يري بمن برو بزوان أباساتينا أبا مكاريوس وأبا سينودا إنزا ياكوتو كان بتلوتومو وبسلتومو እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ልኣኽ ናይ ቅዱስ ቤተ ክርስቲያን ከኣፍ ደጌታት ምሕረትን ብሃይማኖትን ከም ዝረሕዋ ግብረልና እምነት ቅድስ ስላሴኻ ክሳብ መፈጸምታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም ፈውሶም መገሻ ዝኸዱ ኣቦታትናን ኣሕዋትናን ብቑኑዕ መንገዲ ምርሓዮም ብሰላም ብጥዕናን ናብ ብለሶም نفاسات سماين زناماتن بارخ كمتن ጸጋኻ ናይ ዝዓመት እዚኣ ፍረ ምድሪውን ባርኽ ኣብ ገጽ ምድሪ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ መለስ ኩሉ ሰዓብ ቅዱስ ቤተ ክርስቲያን ካን ዝርከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ ብስሞ ቅድሚ ሓያላት ዝኾኑ ሰላም ኣብ ዝሓሎም ብቑኑዕ ሃይማኖት ኮይኖም ዝሞቱ ንዝዕረፉ ነብሳት أبوتاتنا نحواتنا أحدنا نعرف كريستوس أملاقنا بيرسالم سماوي
ዋግኦም ከኸፍሎም ብዕጣን ቁርባን ወይኒ ሜሮን መብራህቲ መጋረጃ መጽሓፍቲ ምንባባት በቑሑ ቤት መቕደስ ንዝሓልዩ ባርኽ ወክርስቶስ ኣምላኽና ምሕረት ንምርካብ ምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንገፅን መንበርካ ምጽዋት ዘቕረቡልካ ኩሎም ተቐበለሎም ዝተጨነቐ ሰብነት ሕጉስ ብጽኑዕ ማእሰርቲ ተኣሲሮም ንዘለዉ ኣብ ስደትን ምርኮን ንዘለዉ ኣብ መሪር መግዛእቲ ንዝተታሕዙ ኦ ኣምላኽና ብምሕረትካ ኣድሕኖም ኦ ኣምላኽና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይና ሓጢኣተኛ ባርያ ዘክረኒ ኦ ጎይታ ህዝብኻ ኣድሕን ርስትኻ ባርኽ ንዘለኣለም ሓልዎምን ኣዕብዮምን መሃሮም እግዚኦ ወተሳሃሎ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኪሎም ህዝበ ክርስቲያን ከምኡውን ናይ ዋህድ ህላዊኡ ከመይ ከም ዝኾነ ከመይ ከም ዝወረደ ብኸመይ ከም ተወልደ ነዘንቱለና ካብ ኣቡኡ ከይወፀ መፀ ካብ ህላዊኡ ከይተፈልየ ወረደ ካብ ሰለስነቱ ከይተፈልየ መፀ ካብ ሓድነቱ ከይተነፀለ ወረደ ካብ መንበሩ ከይዘንበለ ኣብ ማሕፀን ድንግል ሓደረ ዕለት ነብሩ ተንስ ኣብ ኩሉ ሙሉእ ከሎ ኣብ ማሕፀን ተፀንሰ ኣብ ላዕሊ ከይጎደለ ኣብ ማሕፀን ተወሰነ ኣብ ምድሪ ከይተወሰኾ ድማ ተወልደ ውስተ ጽባህ ነጽሩ ብዘይ ሓጢኣት ፍጽም ሰብ ኮነ ሰበኽቲ ወንጌሉ ከም ዝመስከሩሉ ከም እግዚኣብሔር እናገበረ ከም ባርያ ተራእየ ንነ ጽር በቦኡ ከበረ ብመላእኽቲ ተመስገነ ብደቂ ሰብ ተወደሰ ባዕሉ ብባዕሉ እውን ተቐደሰ ናይ ክብሩ ምስጋና ሰማይ ምድርን መልአ ንሕና እውን ብልብና ኣይንዕርፍን ቅዱስ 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 እናበልና ናይ ክብሪ ምስጋና ኩሉ ሳዕ ነመስግን ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳት ስብሐቲከ ንስኻ በኣብ ኩሉ ትምስገን ብሓቂ ኢየሱስ ክርስቶስ ቅዱስ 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 ኢኻ ኩሎም ቅዱሳንካ ብሕያውነቱ ቅዱሳን ክኾነ ሃቦም ንስኻ ዘይትጠፍእን ዘይትልወጥን ቅዱስ ሥጋኡን ደሙን እያ ዓይኒ ዘይረኣዮ እዝኒ እውን ዘይሰምዖ ኣብ ልቢ ሰብካ ዘይተሓስበ እግዚኣብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱን ንንጹሓን ሃዋርያቱን ስርዓት ምስጢር ቁርባን ኣርኣዮ እደዊክሙ ቀሳውስት በእደዊሁ ቅድሳት ወብፁዓት
ኃጢአት እለእንበለነውረ በማዘንቶ ወድበ አማንና ናብ ሰማይ ናባኻ ናብ ኣቦኡ ጎይታ ኩሉን ልዕሊ ኩሉን ዝኾንካ እግዚኣብሔር ቀዊሉ ጠመተ ኣመስገነ ባረኸ ንደቀ መዛሙርቱ ብልሓቂ ዝኾነ ስጋይ እዚ እዩ ኢልሃቦም ካብኡ ዝበልዐ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብኡ ብልዑ ድማ በሎ እግዚእነ ወአምላክነ ከመ በአማንነ አምን ነተጽዋ ማይን ወይንን ሓዊሱ ኣመስገነ ባረኸ ቀደሰ እውን ደቀ መዛሙርቱ ድማ እዚ ናይ ብሓቂ መስተ ህይወት ደመ እዩ ካብኡ ዝሰተየ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብኡ ስተዩ እናበለሃቦ አሜን ወንዛመን ንስየባግ ዜና አምላክነ ዝቱም በአማንነ አምን ንኣኻትኩም ነቶም ብዙሕ ዲኹም ዝመፁን እዚ ምልክት እዩ ክሳዕ ዝመፅእ ከዓ መዘከርታይ ከም ትግበሩ ብሰማያት ተኣከብኩምሉ ግዜ ድማ ሞተይን ትንሣኤየን ናብ ሰማያት ምዕራገይን ኣዘንቱ ንዝየኖ ሞተ እግዚኦ ወትንሣኤከ ቅድስተ ነአምን በተከ ወዳግመ ምጽአትከ ንስየባከ ወንዛምነከ ንስእለከ ወናሰበከ ወእግዚእነ ወአምላክነ ዝተኣከብና ንሕና እውን ነቲ ዘይሓምም ሕማሙ ነዘንቱ ነቲ ዘይመውት ሞቱ ነዘንቱ በታ ምስ ደቀ መዛሙርቱ ዝረፈቐላ ለይቲ ፍቓድ ኣቦኡን ብናይ ገዛእ ርእሱ ፍቓድን ነፍሱ ንመትወፈየ ነቲ ኩሉ ዝሓዝዎ ነቲ ገዛእ ኩሉ ኣሰርዎ ነቲ ሕያዋይ ወዲ ኣምላኽ ኣሰርዎ ንሳቶም ብቁጣዕ ኣጎተትዎ ንሱ ግና ብፍቕሪ ሰዓቦም ከምቲ ኣብ ቅድሚ መቕዙት ዘይዛረብ ሕያዋይ በጊዕ ደድሕሪኦም እናሰዓበ ከሎ ወሰድዎ ነቲ ሊቃነ ካህናት ነቲ ሊቃነ መላእክቲ ብፍርሃትን ብረዓድን ዝቖምሉ ኣብ መጋባእያ ደው ኣበልዎ ነቲ ሓዳግ ሓጢኣት ሓጢ በልዎ ነቲ ኣብ ልዕሊ መቋነቲ ዝፈርድ ፈረድዎ ነቲ ንሱራፊኤል ዘውዲ ዝደፍኣሎም ኣቕሊል እሾኽ ደፍሉ ነቲ ንቸርብየል ግርማ ዘልብሶም ንላፅಿ ቀይሕ ግምጃ ኣልበስዎ ነቲ ችርቤል በኽናፍ ሓዊ ተሸፊኖም
ዝኽወልሉ ንዕኡ ከዓ እኩይ ባርያ ኢዱ ኣክድዱ ገጹ ጸፍዖ ነቲ ሰራዊት መላእኽቲ ብዓብዪ ስምባደ ዝሰግድሉ እናሽካዕለሉ ኣብ ቅድሚኡ በርከኹ። ኣየ ከምዚ ዝበለ ትሕትና ከመይ ዝበለ ትሕትና እዩ። ከምዚ ዝበለ ትዕግስትኸ ከመይ ዝበለ ትዕግስቲ እዩ። ከምዚ ዝበለ ዓቕልኸ ከመይ ዝበለ ዓቕሊ እዩ። ኣየ ከምዚ ዝበለ ሕያውነትከ ከመይ ዝበለ ሕያውነት እዩ። ኣየ ፍቅሪ ብሳዕ ክንዲዚ ዝኣክል ንሰብ ምፍቃር ንወዲ ኣምላክ ካብ መንበሪ ፍቅሪ ሰሓቦ ክሳዕ ሞት ከኣብፅሖ ነቲ ኣበሳ ዘይብሉ ከም ኣበሰኛ ሰቐልዎ ነቲ ህይወት ዝፈጠረ ምስ ገበነኛታት ቆፀርዎ። ኣየ እተን ንኣዳም ዝፈጠረ ኣዳው ብመስማዕ ብሽንካር ኣብ መስቀል ተሸንከራ። ኣየ እተን ኣብ ገነት ተመላለሳ ኣጋር ብመስማር ኣብ መስቀል ተሰመራ። ኣየ እቲ ንኣዳም መንፈስ ህይወት ኡፍ ዝበለሉ ኣፍ ምስ ሓሞት ዝተሓወሰ መፂእ ሰተየ። ኣየ ናይ ወልዲ መከራዊ ክዛረብ ዝኽእል ኣየ ናይ ልሳን ኣየ ናይ ከናፍር ኣየ ናይ ኣፍ እዩ። ናይ ፍቅሪ ወልዲ መከራ ክንገር ከሎ ልቢ ይኽፈል ሕልና ይዓርብ ነፍሲ ትልዐ ስጋ ይደክም ዘይመውት ሞተ ንሞት ክስዕሮ ሞተ ንሙታት ከሕውዮም ሞተ ብከይዎ ወላእውዎ እለታፈቅርዎ አማኑኤል አምላክ ኢየሱስ ክርስቶስ ንጉሥ የጻድቃን ሰባት ካብ ዕንፀይቲ ውረድዎ ንመግነዚ ስጋኡኻ ከርበን ሙእሽቱን ንጹሕ ዓለባን አምጽኡ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ካብ ቅድስት ማርያም ዝተወለደ ኦሞታ ይቅረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብያታው ተጠምቀ ሕይወት መስገን ተሰለ ኦሞታ ይቅረበለና።
ቅዱስ እግዚአብሔር አብሳልሳይ መዓልቲ ነፍሱም ስጋው አዋሃደ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳልሳይ መዓልቲ ከሙታን ተነሥቶ ምስጋናና ሰማይ ዓረገ። ኣብ የማነ አቡ ተቀመጠ። ሕያዋንን ሙታንን ፈርድ ከመሓድሽ ክመጽኡ ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ዘለዓለመ ዓለም አሜን አሜን። ይኹነላ ፈጺሙ ተንሰይ ካብ ባርነት ሓጢኣትካ ሓራ ገበረና። በታ ስጋቲኣ ድማ ብሓይሊ መለኮቱ ናብ ሰማያ ናብቲ ናይ ጥንቲ ህላዊኡ ዓረገ። ርእስኹም ኣብ ቅድሚ እግዚኣብሔር ኣምላኽ ኣድኑ። ኦ ጎይታን ልምነካን ማልደካን ኣለና ከምቲ ኣብ ዘሎ ቅዱሳን ደቀ መዛሙርትኻ ንጹሓን ሐዋርያትካ ቅዱስ መንፈስካ ሰደድካ ከምኡ እውን እቲ ነፍስናን ስጋናን መንፈስናን ዝቅድስ ቅዱስ መንፈስካ ስደደልና ብኡ ካብ ኩሉ ሓጢኣትና ንጹሓን ክንከውን ምስጢር መለኮትካ ንምቕባልካ ክንቀርብን ከመይ መንግስትን ሓይልን ምስጋናን ንዘለኣለም ናትካ እዩ። ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክሰደልና ምስ ኣቦታትና ቅዱሳን ሐዋርያት ዝኣተኻዮ ቃል ኪዳን ዘክር። ኣብ ሰማያት ዘለኻ ኣቦና ስምካ ይቀደስ መንግስትኻ ትምጻእ እናበልና ክንጽዋዓካ ምሂርካና ኢኻ። እዚ መንፈስ ቅዱስ እዚ ዘይምርመርን ጉለት ዘይብሉን እዩ እሞ ካብ ላዕሊ ካብ ልዑል ሰማያ ሰማያት ይምጻእ። ነዚ ህብስቲ እዚ ይባርኽ፣ ነዚ ጽዋዕ እዚ ድማ ይቐድም። ምስ መሕወይ ስጋ ሓደ ወድኻ ሓደ ይግበሮ። ከምኡ እውን ነዚ ጽዋዕ እዚ ምስቲ ሓዳግ ሓጢኣት ደምካ ሓደ ይግበሮ። እግዚኦ ማረነ እግዚኦ ማረነ እግዚኦ ተሳሃለነ ኩሉ ልብና አስተቁኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ሊወ ወይሎ ለትውልደ ትውልድ ለዓለመ እዚ ወይኒ እዚ ምስ ህብስቲ እዚ ሓደ ይኹን ንክብርን ካብ ሓጢኣት ንምንጻህን ንትንሳኤ ሙታንን ንርስቲ መንግስተ ሰማያትን ህይወት ዘለዓለምን ይኹን አሜን።
በዘዚአከ መንፈስ ቅዱስ ንበር በዘዚአከ መንፈስ ቅዱስ ወበውሰነ በዝንቱ በስፎራ ከመብከን ኩሉ ዓለም ዘለ ኩሉ ዓለም ወለዓለመ ዓለም ቀስሙ ለእግዚአብሔር ቡሩክ ስሙ ለእግዚአብሔር ብሩክ የመጽእ ወቡሩክ ይመጽእ በስመ እግዚአብሔር ወይትባረክ ስብሐቲሁ ስመ ስብሐቲሁ ለይኩን ለይኩን ቡሩከ ለይኩን ፈኖ መንፈስ ቅዱስ ላዕሌየ ጸጋ መንፈስ ቅዱስ ላዕሌየ እግዚኦ ተሳሃለነ
ምስለ መንፈስከ ኩሉን ዝዕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምን ኣሎና ኣየ እዚ ምስጢር እዚ ዘይምርመርን ዘይትርጎምን እዩ ሽሙ መን እዩ ስም ኣቦኡኸ መን እዩ ሃገሩኸ ኣበ እዩ ሓሳብ ልቢ ዓሚቑ ሓሲቡን ምኽንያት ነገሩ ክረክብን ቀዳማይን ዳሕራይን ኩነታቱ ክነግረን ኣይክእልን እዩ ክንሰምዖ ብእንክሎ መጠን ንሱ ባዕሉ ብዛዕባ ኣቦኡን ብዛዕባ ገዛእ ርእሱና ዘንተወልና ነዚ ኻባና ዝወሰደ ስጋ ብምልማስ ናብዚ ዓለም እዚ ዝመፀ መድሓኒና ብሓቂ ንሱ እዩ ንህይወት ኩሉ ዓለም ኣብ ቀራንዮ ከም ተሰውአ እዚ ንሕና ንድሕነትና ንስውኦ ዘለና ከዓ ንሱ እዩ እዚ ህብስቲ እዚ ከምዚ ትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ሕብስቲ ዘይጠቅም ኣይኮነን እንታይ ዳ እሾኽ ሓጢኣት ዘንድድ መለኮታዊ ሓዊ እዩ ንዓመፅቲ ዝባልዕ ሓዊ ንሓጣን ዘንድድ ውዑይ ሓዊ እዩ ኣቶም ኣሕዋተይ ምእመናን ኣስተውዕሉ ገዛእ ርእስኹም መርምሩ ተጠንቀቑ ኻባና ገለ እኳ ብስጉኡ ነውሪ ብነፍሲ ከዓ ሓጢኣት ዘለዎ ሰብ እንተሎ ይከልከላ ይምፃእ ገለ ኻባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ ኣብዛ ኣይቁም እቲ ነፍሱን ስጋኡን ዘንፅኸ ግና ንኡድ እዩ እሞ ይምፃእ ይቀበል እግዚኣብሔር ኣምላኽና መሓሪ እዩ እሞ ምእንተ ሓጢኣቱ ይለምን እስመ መሃሪ ውእቱ እግዚአብሔር አምላክና ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየን ዘለለ ዕለትነ ሀበነ ዮም አበሳነ ወጌጋየ ከመ ንሕነኒ ንህድግ ተዛብሰለነ ኢታብአነ እግዚኦ ውእተ መንሱት አላትነነ ወባልሃነ ኩሉ በምድያከ ይእቲ መንግሥት ኃይል ወስብሐት ለዓለመ ዓለም በከምሕረትከ አምላክነ ወበከመ አበሳነ በምሕረትከ አምላክነ ወበከመ አበሳነ በከመ ምሕረት እግዚአብሔር ካብ መጀመርታ ዓለም ጀሚሩ ክሳብ መወዳእታ ዓለም እዩ እነሆ ምሕረት እግዚአብሔር ከዓ ነቲ ሓጢኣት ዓለም ዘርሕቕ ሓደ ወድጉ መልኣኹ እዩ
نغانات كل ما أسر حتيات كفتحوا لسان أساد ذهب እግዚአብሔር محرته زئيو حجر ما أو እግዚአብሔር أملاقنا سماي وأبنا كم ما أسرت موت فتحنا سراوي ملائكتي لمدعي عالم يقاوم مقيم يهول مدعي عالم لمن علي عالم نذيعه كريستوس نغني لا تقاوموا آتيتو رساك حدقوك حدقلكم يقرأ قبلكم يقرأ بلو وانا بطفات كي تأتوا صليو طفات كاب سبنت كان ورحتيات كلكا سقاو قدفرت مقبالين دمو زي برحم الساينيو حجي غاب نصلبن بتعوت نفسن بطري سقان نعم مدحانيتنا نقرب نعون نسقدن نقز أيون سجدو لا እግዚአብሔር በፍርሃት نسجد ونسبحك سوقتنا نسنباروت كخلهم ببسمهم بقال منفس قدوس تفتحوا الناس أزوجن يخونوا حتى إن بدلني عم بسمهم بقال باريخا بفلتاتن بزي فلتاتن انت بدلوا أوقيتا نزور ما قلقل تخابوتاتين حواتين حتين أسنع خحلوا من تمحسنوا من كوم حتياتين بدلني نزخون كون عيني تحت باريخا فتحني باف قدوس سلوس أب ولد منفس قدوس تفتحوا الناس أزوجن يخونوا حتى إن بدلني بزخونكو بأي بقال باريخا استفتحوا يخونوا ومححاري بعل وزع محرات ما فكر سب زخون كأجزابه أملخنا نعلم حياتي الترحيق نيسوتنا نسن باروتكا نسحا أم تقبل نيزل العالم هي ود برهان كبرها لهم أوقيتا كل حياتهم ونحدا قول لهم نسخلوا ما فكر سبيخا مو أجزابه أملخنا بعل وزع محرات معاتكا زرحاقه محراتكا زبزح صادقنا عين باريخا حياتي سري اللي نخلهم سوتنا نسن باروتكا غبد المرقى من الحنهم أوقيتا بأن نزاربون مسفرحون حسبهم كلنا عخان تبدلنا
حدقلنا سريلنا نحسيلنا يقربلنا እግዚአብሔር አምላኽና ንስኻ ለዋህ መፍቀር ሰቢኻሞ ኦጎይታ ዝተፈትሐና ነፃዝወፅ አና ግብረና ንኩሉ ህዝቢ ፍትሓዮም ሓጢአተኛ ንዝኾንኩ ንዓይና አገልጋሊኻ እውን ፍትሓኒ ኦ ጎይታ ንርሰ ሊቃነ ጳጳስና ሰማዕት አቡነ አንጦኒዎስ ዘክሮ ንቡፃን ጳጳሳትና አባ መቃርዮስን አቡነ ሽኖዳን ዘክሮም ኦ አምላኽና ንብዙሕ ዓመታትን ነዊሕ ዘመናትን ብፅድቅም ሰላም ንሓልወልና ኦ ጎይታ ንመፍቀር እግዚአብሔር መርሐ ሃገርና ዘክሮ ጎይታ ንሃገርና ኤርትራ ዘክራ ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትና ናጉስስ መዘምራን ደናግልን መነኮሳትን ርዳን ጠዋርን ዘይብለን ዘኽታማትን ሰብኡትን ኣንስትን አረገውትን ህፃናትን ኣብ ዘቐድስ ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ አጽናዓዮም ኦ ክርስቶስ አምላኽና ብቁኑዕ ሃይማኖት ጸኒዖም ንዝሞቱ ኣቦታትና ንኣሕዋትና ንሓትና ንዘክሮም ነብሶም ምስ አብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ሓሲኻ መሓልን ካብ ውግዘትን አድሕነና ብክሕደትን ርክሰትን ምስካሓትን ለወጥቲ ሃይማኖትን አረማውያንን ካብ ምፅንባር አድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈፂምና ክንርሕቅ ግበረና ኦ ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳን ሰማይታት ኣብ መንግስቲ ሰማያት ኣብ መፅሓፊ ሕይወት ፀሓፈና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋና ስልጣንን ብኡ ዘለካ ሎመን ኩሉ ሰዓን ንዘለኣለመ ዓለም አሜን። እዝሊ ናብ ግእዝ ግእዝ ናብ እዝሊ ቀለም ዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነፅረኒ ነፅር ቅድሳት ቅዱስ አሐዱ መንፈስ ቅዱስ ምስለ ኩለከ ምስለ መንፈስከ
መሃረነ ክርስቶስ እግዚኦ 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 መሃረነ ክርስቶስ መሃረነ ክርስቶስ እግዚኦ መሃረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ውስተ ንስሐ ሃሎክሙ ሃሎክሙ አትቱ ርእሰክሙ። ኦ እግዚአብሔር አምላክና ንስሓን ዘለዎ ዝባኻ ተመልከት ከም መጠን ዕቤት ውሃትካ ይቕርበለሎም ካም ኩሉ ኪካ ሰውሮምን ሓልዎምን ዝቐደመ ኣበሳም ሰላም ቅረልካ ነብሶም በጃኹኖም ናብ ቅዱስ ቤተ ክርስቲያን ካጸንብሮም ብሓደ ወድኻ ብጎይታናን መራሕንና ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓት ንዘለኣለም ኣለ ስኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ አሜን። እዚ ናይ ብሓቂን ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን አሜን እመኑን ክሳዕ ድሓረይስ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ዝጉን ዝኾነት ካብ ቅዱስ እግዝእተ ማርያም ዝወሰዶ ምስ መለኮታ ሓደ ዝገበሮ ስጋን ደሙ ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጥናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ አሜን አሜን
أأمن كسن ملكوتو خاب تسويتو خد تخان ساعات ويكم قصوات عين خمزة تفلمن كابو بأمنة نزقبلو نهوتن مدحانيتن نسرت حاتياتن نحلقت حاتياتن كون من تانا حليفة بو أأمن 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 إمن وين إذن أي قويتانان أملقنان مدحانينان إيس كريستوس سقا عندمكم زغنة نعو مسقانان كبرن سقرتن سقبو أيو مثل واسما وأبون مسمح وي منفس قدسن لو من كل ساعة نزل عالم عالم እግዚአብሔር አምላኸይ ባሕፀብ ለካ መስዋዕት ስጋ ወድኻኖ كل حاتيات نواب قرانيوس فسرسل لمشخا በእንታ ይጠራል ይኹን እንታይ ይጠራዕ ኣሎ እዚ ዛረብ ደም ናይ ባርያኻ ሓጢኣት ዘስተስሪ ይኹን ምእንቲ ደሙ ተቐበለለይ ካብ ዘይቋርፅ ደፋር ሰይጣን ኣድሕነኒ ويتا مسخان حسين أملاقين مدحانين يخمو ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግባአና ይኹን ኣነ ቖጢዕካየ ኣብ ቅድሚኹም ክፉእ ስራሕ ሰሪሐ እሞ ባርያኻ ማምሳልካን ዝፈጠርካዮ ስጋይን ደምን እብለይን እንተኾነ ናይ ምፍጣርካን ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሳይ መዓልቲ ምትንሳእካን ኦ ጎይታ ንስኹ ጽኑዕ ክሳስ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ መፍረድና ይኹነኒ መሓረድና የቕረበለለይ ኦ ህይወት ዓለም ብስርየት ሓጢኣተይን ድሕነት ነፍሰይን ሃበን ብኽልተ ወገን ድንግል ብዝኾነት ወላዲትካን ናይ ዮሃንስ መጥምቕ ልማኖን ጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልትን ሰማዕታትን ጻድቃን ክሳዕ ንዘለዓለመ ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ወካዕቤ ቤዝንቱ ቅዱስ ዮሐንስ አፈወርቅ ውስተ ድርሳኑ በእንተ ልደት ስቡሕ ዮም ተወልደ ቀዳማዊ ኮነ በዘዚአሁ ውእቱ አምላክ ቀዳማዊ ወይተወለጠ እመለኮቱ በከዊኖቱ ሰብአ ዋኮ ጥንተ መለኮት እምለፌ ልደቱ እምሰብ አላ ጥበብ ዝሃሎም እምቀዲሙ ምስለ አብ ወምስለ መንፈስ ቅዱስ ዘኢሃምም ተሰገወ በስጋ ሃማሚ እንዘይትወለጥ እምህላዌ መለኮቱ ወካዕበ ይቤ ዘይነብር በመንበረ ልዑል ተወልደ ውስተ ጎል ወወልድ ዋህድ ዘይትገሰስ ዝሃሎ እንበለ ስጋ ተገሰ ይእዜ በለቢሰ ስጋ ዘይትመተር ማእሰረ ኃጢአት ተጠብለለ በአጽርቶ ወካዕበ ይቤ መኑ ርየ ወመኑ ሰምዐ ስመ እግዚአብሔር ተገምረ በከርሰ ብእሲ በዘይጸውር ሰማያት ዘያጻዕቆ ከርሳ ለድንግል አላ ተወልደ እምኔሃ እንበለ ይትወለጥ መለኮቱ ወኢኮነ ሩቀ እመለኮቱ ወካዕበ ይቤ ዝንቱ ቅዱስ ዮሐንስ አፈወርቅ ውስተ ትርጓሜ ወንጌል ዘማቴዎስ በእንተ ዘይቤ መልአክ ለዮሴፍ ኢትፍራህ ኦ ዮሴፍ ከመ ትንሣእ ለማርያም ፍህርትከ እስመ ዘይትወለድ እምኔሃ መንፈስ ቅዱስ ውእቱ እስመ መንፈስ ቅዱስ ውእቱ ዘፈጠረ ሥጋ ውስተ ከርሰ ድንግል ሥጋሁ ለቃል ውእቱ እምገብረ ሥጋ ስምረቱ ለመንፈስ ቅዱስ ወካዕበ ይቤ ውስተ ትርጓሜ ወንጌል ዘማቴዎስ በእንተ ዘይቤ እግዚእነ ለአርዳኢሁ አንሰ ኢሴቲ አጺረ ዝንቱ ወይን እስመ አመ አሰዮ ሐዲስ ምስሌክሙ አንትሙ ሰማዕትየ እለ ትርእዩኒ
كما اتنسى بقبر حديث منتنو زي نجر حديث ووت قبر منكر زهلو كموت رأيو كما بسقا موت ودعمو إمواتي ووتو ويتولد والبوتو مفقد هبا مبلع سقاوي وصبها بلع وسته مثل أرض تمدهرة تنساء أكو فكيدو لمبل الله بلع وسته كما يؤمنوا كما وؤتوا تنسى موتان وكابي بوس درسانو زي 76 زي درسوا سترقامي وانجل يوحنس منكر قبر ووتوس مقال سقا زكونا انبلو اللاتي كسته تأمرتك انوات ورسيو يتقسس بأدمواتيان وإيقرم اسم زياهو لعصر إيو سقا زي سرق وكون قتينا بزي قبر لليهو بو انزا اتسو هواهو وعطيك قبرامو كموتو رك من جزوف بو بهاتو قبر زنتا كله كما يتعملوا بتنساي هو يأمرو كما لليهو تسقل وعكو كالي تنسى سلام لكم መንፈስ ቅዱስ በላኢለህ ብስቱ ወወይኒ ሰወይ ብልካህን ጸጋ መንፈስ ቅዱስ መላይ ደሳት ቅድስ ቤተ ክርስቲያኑ ይወልቶ ከመክስበት ተወራረ ክርስቶስ ይኩኖ ኃይለ ስልጣኑ በንጹሕ ወመንክችኑ ለክሙ ጻድቃን ወሰማዕት ላይረኩም መዛቲ ማትሙ በብዙ ስርዓት መፈጣሪ በኩሉ ሰዓት በልሳቂ ለክሙ ጻድቃነ ዛቲ ዕለት ኩልክሙ ቅዱአን እስረ በአስማቲክሙ ቅዱሳነ ዝክሩነ በጸሎትክሙ በእንተ ማርያም ማኅፀነ ክርስቶስ በሥጋሁ ወደሙ እግዚኦ ኩነኔከ አባ ለሀገር ጽድቀከን ለወልደ ሀገር ለቅድስት ክርስቲያን ክርስቶስ እንተ ማርያም
በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሮ ስጋ ወደም ዘርኩነኒ አበኒ ትግበር ፍሬ ማስተሪ በስብሐቲከ ዘይገብር ዘዚአከ ፈቃደ ተአምኖ መንግሥተከ እግዚኦ ስምከ በላዕሌነ ያልሃን እኩት ወስቡሕ ስብሐት ለዓለም እስመ ኃያላን እኩት ወስቡሕ ስብሐት ለዓለም እስመ ኃያላን አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያላን አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያላን ኩት ወስቡሕ ወለከ ስብሐት ለዓለመ ዓለም ቅዱስ ዘይናገር ሀበኒ ከመ ዘንተ ሥጋ ወደም ለኮነ ሀበኒ ግበር ፍሬ ዘምረ ስብሐቲከ ወይሁለክ ዘይገብር ለዚአከ ፈቃደ በተአምኖ
እቴዋገር ወጀው መንግሥተከ ደስ እግዚኦ ስምከ በላዕሌነ አልሃን እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር እዚ ስጋ እንደምን ብዘይኩነኔ ንህይወት ክኾነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ለፅዋዓካ መንግሥትኻ ንጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ቅዱስ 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 ስሉስ ዘይነቅ ሃበኒ ከመ እንሣእ ለሕይወተ ሥጋ ወደም በለኮነኔ ሃበኒ ከመ ፍሬ ከማስተሪ በስብሐቲከ የውለከ ፈቃደ አምኖ
እፄዋገብ ወዘው መንግሥተከ ይትቀደስ ዚዮ ስምከ በላዕሌነ ኢኩድ ወስጉድ ወለከ ስብሐት እስመ ኃያል አንተ እስመ ኃያል አንተ እስመ ኃያል አንተ ወለከ ስብሐት ዓለም ዓለም እስመ ኃያል አንተ ኮቴ ወስጉድ ወለከ ስብሐት ለዓለም ዓለም ኢኩት ወስጉድ ቅዱስ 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 ስሉስ ዘይምርመር እዚ ስጋ እንደምን ብዘይኩነኒ ንህይወት ክኾነና ሃበኒ ኣብ ክብርኻ ምእንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ኢለ ጽዋዕካ መንግሥትኻ እውን እጽውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ኢኩት ወስቡህ ወለከ ስብሐት ለዓለም ዓለም አንተ ኢኩት ወስቡህ ወለከ እስመ ኃያል አንተ ወለከ ስብሐት ለዓለም ዓለም ኢኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም ኢኩት ወስቡህ
እስመ ኃያል አንተ ወለከ ስብሐት ለዓለመ ዓለም እኮት እስመ ኃያል አንተ ወለከ ስብሐት ለዓለመ ዓለም እኮት እስመ ኃያል ወለከ ስብሐት ለዓለም እኮት ቅዱስ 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 ስሉስ ዘይትነገር ሀበኒ ከመ እትሣእ ሕይወተ ሥጋ ወደም ዘእንበለ ኩነኔ ሀበኒ ግበር ያሰምረከ አሰሬ በስብሐቲከ እየውለክ እንዘ ይገብር በተአምኖ እቴዋከብ ወደውል መንግሥተከ ይትቀደስ እግዚኦ ስምከ በላዕሌነ ማህይል አንተ እኮት ወስቡሕ ለከ ስብሐት ሰብሖ ለእግዚአብሔር በቅዱሳኑ ሰብሖ በጽንዓ ኃይሉ ሰብሖ በክህለቱ ሰብሖ በከመ ብዝሃ በዩ ሰብሖ በቃለ ቀር ሰብሖ በመዝሙሮ በሰንቆ ሰብሖ በከበሮ በትስብእ ሰብሖ በአውታር ወበእንዚራ ሰብሖ በጸናጽል ዘሰናይ ቃሉ ሰብሖ በጸናጽል ወይባቤ ኩሉ ነፍሲ ይሴፎ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም አሜን። ለእግዚአብሔር
ቅድሳት ሆነስያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ መሃፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ በለካ ኣለኹ ኩሉ ሰዓን ዘለዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት ተመጦ እምሥጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ ወናይኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ ስብሃተ እግዚአብሔር ይነግር አፎየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ ጎይታ ኣብ ቅድሚ ምስጋና ቅድስናኻ ክሳብ ስጋን ነፍስን መንፈስን ትሕት ንዘበሉ ሰብኡትና ንስምባሮትካ ናብ ልመኖኦም ፅምበል በረኸ ሰማያውያን ሓያላት መላእኽትኻ ንዓታቶም ንዓታተንን ባርኽ ብኩሉ ምግባር ሰናይ ከዓ ምስኦም ኩን ምቕባል ቅዱስ ምስጢር ካሃቦም ንፍልጠትን ንምንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም ስጋኦምን ነፍሶምን መንፈሶምን ዝምግብ ይኹን ብጎይታና ኢየሱስ ክርስቶስ ዘለካ ምስጋናን ጽንዓትን ምስኡንስ መንፈስ ቅዱስን ስብሃት ወኢዝ ይእዜኒ ዘልፈኒ ወለዓለም
ሰማይ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ጎይታናን አምላኽናን መድሓናን ኢየሱስ ክርስቶስ ከም ቃልካ ሓጢአትና ደምሲሱ ኣብ መጽሓፍካ መጽሓፍ ሕይወት ኣስማት ኩልና ዘጽሕፍ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብዘካኡ ሕይወትን ዘለዓለማውነትን ከም ዘየለ ፈሊጥና ነቲ ዝሃብካና ዓድማ ኣምላኽና ንንስሓ ንቁርባን ክንጥቀመሉ ንስኻ ሓግዘና ብዙሓት ዝወፈሩ ዘይኣትውሉ ዝደቀሱ ዘይትንስኡሉ ዝገሹ ድማ ዘይምለስሉ ዘመን ኢና ንሪኦ ንሰምዖ ዘለና ኣምላኽና ንሕና ድማ ውሕስነት የብልናን ናይ ሕጂ እምበር ናይ ዳሕራ ኣይኮንናን ናይ ሎም እምበር ናይ ጽባሕ ኣይኮንናን እሞ ነታ ዝሃብካና መዓልትን ሰዓትን ከምቲ እታ ናይ ምድሓን ሰዓት ሕጂ ኣዝበልካና ንሕና ድማ ኣምላኽና ነቲ ዝሃብካና ናይ ድሕነት መዓዲ ተሳተፍቲ ኮይንና ክንድሕን ንስኻ ሓግዘና ኣብ ጎደለና ምልኣት ኣብ ድኻምና ሓይሊ ባዕልኻ ኩነና ዝሓመሙ ፈውሰልና ዝሓዘኑ ፃናናዓልና ተጨኒቆም ዘለው ርህወሎም ጠምዮም ፀሚኦም ዘለው ድማ ኣምላኽና ንስዓልና ብስጋብ ነፍሲ ተኣስር ፍትሓልና ፋሕ ዝበሉ ኣክበልና ኣብ ፀባን ዘለው ድማ መሰረ ፍጠረሎም ነብሳተ ኣግብርቲ ኳእማቲከ ትእማር ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣወሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢአትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን በስመ አብ ወወልድ ወመንፈስ ቅዱስ ወመንፈስ
ምስጋና ይኩኖ መድኃኒ ክርስቶስ መድኃኒ ክርስቶስ እስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና በዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ልሕነ ሥጋ ነፍስ ልሕነ ሥጋ ነፍስ በእጃ ኩሉ ዓለም መስዋዕት ድኅነትና መስዋዕት ድኅነትና ክርስቶስ ቃል አምላክ በግዕ ፋሲካና በግዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛታ በሰማይ በምድሪ በሰማይ በምድሪ እምነትና ንምስና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣ ባርኽ ጉባኤና ባርኽ ጉባኤና ወሃቢ ሕይወት ጸጋ ዘጸጋ ጸጋ ዘጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ብዘይ ንስኻ መናኒ ወይታይ ፍርኻ መኪሩኒ ሕግኻ ንዓይመርዓኒ ፍጹም ዘይልወት ጎይታ ሎኒ ፍጹም ዘይልወት ጎይታ ሎኒ ብዘይ ንስኻ መናሎኒ ጎይታይ ፍቅርኻ መኪሩኒ ሕግኻ ንዓይመርዓኒ ፍጹም ዘይልወት ጎይታ ሎኒ ፍጹም ዘይልወት ጎይታ ሎኒ ብዘይ ንስኻ መናሎኒ ጎይታይ ፍቅርኻ መኪሩኒ ሕግኻ ንዓይመርዓኒ ፍጹም ዘይልወት ጎይታ ሎኒ ፍጹም ዘይልወት ጎይታ ሎኒ ብዘይ ንስኻ መናሎኒ ጎይታይ ፍቅርኻ መኪሩኒ ሕግኻ ንዓይመርዓኒ ፍጹም ዘይልወት ጎይታ ሎኒ ፍጹም ዘይልወት ጎይታ ሎኒ ክብረ ክብረካ ስልማተይ ቤተይ ናትካዮ ሰብነተይ ብርሃን ጌርካዮ ንመንገደይ ይመርሓንሎ ንህይወተይ ብዘይ ንስኻ መናሎኒ ጎይታይ ፍቅርኻ መኪሩኒ ሕግኻ ንዓይመርዓኒ ፍጹም ዘይልወት ጎይታ ሎኒ ፍጹም ዘይልወት ጎይታ ሎኒ
بزيف الخطيت مغرد لسام البارح شكني بزين السخامنا لوني بزين السخامنا لوني بويتاي فرقا مكيروني حجر انا عايمر عني فلسوم زي الوقت بويتالوني فلسوم زي الوقت بويتالوني أقرموني تنوعتا بديلوني وزين البركة سلال بوينوني تمحركا كنبدل على ساعتي بيكا بزين سلامنا لوني بويتاي فرقا مكيروني اقراني عايمرحني فلسوم زي الوقت بويتالوني فلسوم زي الوقت بويتالوني نتلاقينا سئير حيو شنكت لبنا حيو كله كفايو فكرة العالم كنزمرنا للعالم بزين استقامنا لوني ويتاي فرقا مكيروني حكر على عايمرحني فلسوم زي الوقت ويتالوني فلسوم زي الوقت ويتالوني بزين السقامنا لوني ويتال فرقا مكيروني حقق انا عايمرحني فلسوم زي الوقت ويتالوني فلسوم زي الوقت ويتالوني بدمو كبور كبور بزوانا بدمو كبور كبور بزوانا أقوى بوكي على في زاد سايتنا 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 بدمو كبور كبور بزوانا بدمو كبور كبور بزوانا عقاب ورقي على في زاد سايتنا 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 بدمو كبور كبور بزوانا بدمو كبور كبور بزوانا عقاب ورقي على في زاد سايتنا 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 مدعني على عينينا بزي سوقانو مدعني على
أديننا بزي سقالو دسيبلنا دسيبلنا البلو البلو أديننا بزي سقالو دسيبلنا دسيبلنا البلو البلو أديننا بزي سقالو مدعني عليه أديننا بزي سقالو مدعني عليه أديننا بزي سقالو دسيبلنا دسيبلنا البلو البلو عديننا بزي سقالو دسيبلنا دسيبلنا البلو البلو عديننا بزي سقالو مدعني عليه عديننا بزي سقالو مدعني عليه عديننا بزي سقالو دسيبلنا دسيبلنا البلو البلو عديننا بزي سقالو دسيبلنا دسيبلنا البلو البلو عديننا بزي سقالو نفسي نعم ما قبا عداوة يلعلنا بها عميق ما تيتنسي أكد ميغا تدفي أملاخي غامو أملخكا نقوسي غامو أنقسكا نفسي ناب أملاخ معكوبا عداوة يلعلنا بخا كميغ ما تيتنسي أكد ميغا تدفي أملاخي خامو أملخكا نفسي ناب أملاخ معكوبا عداوة يلعلنا بخا كميغ ما تيتنسي أبكر ميغا تدفي أملاخي خامو أملخكا نقوسي خامو أنقسكا በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንሕዋትና መዘምራን ዝማሬ መላእኽቲ የስምዐልና። አሜን። ዝማሬ መላእኽቲ የስምዐልና። መዘምራን ኣሕዋትና ሰለስተ መዛሙር ክዘምሩልና ጸኒሖም እታ ቀዳመይቲ ከምዚ ክንሰምዓት ጸናሕና ብትግርኛ ብዘይ ንስኻ መን ኣሎኒ ጎይታይ ፍቕርኻ መቂሩኒ ሕግኻ ንዓይ ይመርሓኒ ፍጹም ዘይልወጥ
ጎይታ አሎኒ እናበሉ ክዝሙሩልና ጸኒሖም መወከሲ ጥቕሲ ናይዛ መዝሙር ካብ መጽሓፍ ቅዱስ ምንጭና ወንጌል ዮሐንስ ምዕራፍ 6 ካብ 67 ክሳብ 69 ከምዚ ነንብብ። ስለዚ ኢየሱስ ነቶም 12 ንስኻትኩም ክትከዱ ዶ ትደልዩ ኣለኹም በሎም። ስምዖን ጴጥሮስ ከዓ ጎይታይ ንስኻ ናይ ዘለዓለም ህይወት ቃል ኣለካ ናብ መን እሞ ክንከይድ? ንሕናስ ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚንናን ፈሊጥናን ኣሎና በሎ። ካልአይቲ መዝሙርና ብግእዝ በደሙ ክቡር ቤዘወነ አኮ በወርቅ ሃላፊ ዘተሳየጠነ። ትርጉማ ብክቡር ደሙ ደአዩ ተበጂና እምበር በሓላፊ ወርቂ ኣይኮነን ተሻይጠና እያ ትብል። ናይዚኣ መዝሙር ምንጪ ከዓ ካብ መጽሓፍ ቅዱስ ቀዳመይቲ መልእክቲ ጴጥሮስ ምዕራፍ 1 ካብ 18 ክሳብ 19 ከምዚ ድብል ንረክብ። ካብቲ ካብ ኣቦታትኩም እተቐበልክምዎ ከንቱ ንብረትኩም ከም ብደም እቲ ኣበርን ርክሰትን ዘይብሉ ገንሸል ብክቡር ደም ክርስቶስ እምበር ብጠፋእ ነገር ብብሩር ወይስ ወርቂ ከም ዘይደሓንኩም ትፈልጡ ኢኹም እያ ትብል። እታ ሳልሰይቲ ከዓ ብትግርኛ መድሃኒ ዓለም ኣድሒኑና ብደይ ሕሰው ቃሉ ደስ ይበለና ዕልል ንበል እናበልና ክንዝምር ጸኒሕና። ናይዚኣ ምንጭ መዝሙርና ከዓ ካልአይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 1 ቁጥሪ 10 ንሱ ካብ ክንዲዚ ዝኣክል ሞት ኣድሒኑና የድሕነና ድማ ኣሎ ንዳሕራይ እውን ከም ዘድሕነና ብኡኡ ተስፋ ንገብር ኣሎና እያ ትብል። ኣሜን። ነቲ ዘድሓነናን ዘድሕነና ድሎን ንዘለዓለም ዘድሕነናን ኣምላኽና ኢየሱስ ክርስቶስ ክብርን ምስጋናን ንዑ ይኹኖ። ጽኒልኩም ስለ ዝሰማዕኩምና እግዚአብሔር ኣምላኽ ኣብ ትገብርዎ ጸሎት ጽኒሉ ይስማዓኩም። በስመ አብ ወወልድ ወመንፈስ ቅዱስ ሓደ አምላክ አሜን። ስድራ እግዚአብሔር አምላክ ከመይ ኣለኹም? አሜን። ብህይወት ዘጽንሐና እግዚአብሔር ምስጋና ይኹኖ። እግዚአብሔር አምላክ ቅዱስ ፈቃዱ ኮይኑ ናይዛ ቅድስቲ መዓልቲ እዚኣ ሰባት እዚኣ ጌረና ኣብዚኣ ቅድስቲ መዓልቲ ሰንበት እዚ ከዓ ክንመሃርን ቃሉ ክንወስድን በቃል አምላኽካ ክንጸናናዕን ብህይወት ክንነብርን። ቃል አምላኽ ዘይብሉ ህይወት የብሉን፣ ወዲ ዘይብሉ ህይወት የብሉን። ንሕና ብህይወት ንነብር ዘለና ክርስቶስ መድሃኒ ዓለም ምእንታና ምእንቲ ኃጢአትና ስለ ዝሞተ እዩ። እቶም ቅዱሳን ከዓ ነዚ ሰናይ ወንጌል እዚ ንስኻትኩም ብህይወት ምእንቲ ክትነብሩሲ ንሕና መከራ ንጸግብ ኣለና፣ ንሕና ንመውት ኣለና። እዚ ወንጌል እዚ ህያው ክኸውን ደቂ ሰባት እናሞቱ ዘሕለፍዎ ንሕና ከዓ ብህይወት ምእንቲ ክንህሉ እዩ። ሎማዓንቲ ቤተ ክርስቲያንና ክልተ ዓብይ በዓል እዩ ዘለዋ። ሓደ እንታይ ሎማዓንቲ መድሃኒ ዓለም ኩላትና ንፈልጣ ኢና። መድሃኒ ዓለም ብዓብይ እንታይ ዓብ በዓል ኣለና? ሰንበት። ሰንበት ዓብይ በዓል፣ ዓብይ በዓል። በዓልና ብኸመይ መንገዲ ኢና ነኽብሮ? በዓልና ብቅዱስ ቁርባን ማኣዲ እግዚአብሔር ብምቕራብ ነብዕሎ፣ ብምስጋና ኣምላኽ ንኣምላኽ ብምምስጋን። ሰንበት ተኽብርዋ ዶ? ሰንበት ኣኽብሩ
إلنا يا أملاخ بعلات كله أخبر إلنا يا أملاخ بعلات مخبار انتهي مالتي بشم قويتا مأكاب مال قال نبعله بعلي بلنا اقراها خيت حساب يدك خيت حساب إذا خيت تنكه إذا خيت حزبل نا أيهود بعلي نا كريستنا يكونه نا كريستيانات بعل أب قدوس بيت أملاخ مسيخا سجون دومون مغرب بحنسب مبلعن مستين جي أبتلو ما عند الزنبة وانجيلات بقو ناقبرنا رئينا لو ما عندي قويتانا مدحانينا يسوس كريستوس أم مسكال تشنكيرو زاد حننا معلتي إيو حواريا باولوس كل جزء مسكال نكريستيان حفرة يكون النابلة نجري خاويان مهرومي أبزا كورنتوس لو ما عند زنببنا أبناء جريخ باهلي حدث سقيل زموته بزعبا كريستوسي انتهي لنا اينا زينا خنزنو بزعبا كريستوسي انتهي لنا اينا خنورمو اتزتسقل الكامورايسي كم يجيرو زينا خون خيل فقرقن بوئة تقليس ايلوم هاريا باولوس بتي ناي جريخ قانقوا زتفلا لي عينت شين ناي فقر اللو اتا اقابيت بهالفقري كريستوس نعنا زفكرنا فقري نابله فلي بزبله قانقوا أجابي كريستوس بزا معلت زيا مأنتنا تشنكيرو أبكن لحد أدنى خمس موت النفل كلا مسكال نعنا حيل أملاقي نتوم زتوفو 20 نتيو سلازي بزا معلت زي قويتانا يسوع كريستوس أب مسكال تشنكيرو مأنتنا بجازوخنا فقرز جلس الناي بزعبا تفقرين إيش تيكلم ببينا بزعبا مسكال متان كردنا بزعبا تيا فقري كريستوس زفكرنا فقري انتهي مخانا نحنا خا كوما عينت فقري أبنا نحي حدنا خنفاقر بأنقاتات سبن ملاختن انت الزارب فقري كابزي هلواني كم زدي أسرازي ويجتل كم زبز أناس المخونكو قدامي كورنتوس عسى سلستيزن ببزلو تمنيت انت زهلواني كل مسيرات كل فلتات انت زفلت أخران كساعة زقعسكا كل امنت انت زهلواني فقري كابزي تهلواني كنتو بخون كنيرة كل جنزبي كأنا دخاتات انت زعدل سقاي ون من دادا حليفة انت زهب فقري كابزي تهلواني حانتو كوا أي تقمنن إيو فقري عقاليا فقري لوحيا فقري أي تقنن فقري أي تجهرن أي تنفحن أي تستحفرن ناتا أي تدلن زي تمررن زي تغيرن إياه بحقي تحقوس انبر بعمز بها أي بلان كله تصور كله تأمن كله تسفى تقبر كله تعقس فقري كوتو أي تقوارصنيا كريستوس بزي قوارص فقري أفكيرناي كريستوس بزي قوارص فقري بزي حاتياتنا كشفنا زي كل كابتا كريستوس زفكرنا فقرس كفلينا زغيل من اللو اللي تمكي حاتياتون انتخونا سألائي لعل تحتي بسماين بمدرن زولو كله حيلتات كريستوس نعنا خبز فكرنا فقري كل وط واي كلن يوم بزي فقرزي كم زفكرنا بزي معلتي مدهاني عالم كنذكر بيت كريستيان تدلينا مالتي أبزلو معنتي زتنببلنا نبابات كا نيشتي كنرئينا لومي زلنا يو وقتي كرمتي خم تقدم حجي زرعنا يو بزعبا زرعن زرعين تماهرنا بزعبا ماين نفاسن أبحثات تسرتتن أبكوح تسرتتن ماي مسيو وحج مسيو كله زبز كرمت نريو أملاخ بتعيننا زريو زبلبو نأملاخ كنا مسجنو أملاخ جبارة أمري እግዚአብሔር አምላኽ أبزلو معنتي زلنا يسنبد بمعبل جيروخ مهرنا
بزحت صحفات لو معد زتقصو معبلي توم حواريات كابتي مس حواريا باولوس توم اسورات هاب مركب اندخدو خلو تي مركب عبي معبل سلازنا وصع ولا توم نايتوم كابيتال نايتا مركب جالبا املي قمسي نتاحت وريدوم كمولكو حديقوم ناخو خودو حاسبهم نيرو حواريا باولوس كن ازيوم نزا مركب زقيسوا زبلو كلهم اندهر كيدوم ابز تترف نفسات يلان سلازي كل التنباباتنا لو معنتي كريستوس نتن حسماتات نابي سديدوان نابتم نتن حسماتات نابت بحر خاطوا بزعبها بحر انتي كنحسب نخيل كريستوس دقيسو خلوتهم حواريات انتي ميلهم طفانا مخنياتو نتا زنبروا جالبا كساب زوحت معبل كبلعهم سلازدلي موتنا يلوم نكريستوس معبلات قسيسو نبحري ست زبلت قول جيروا كريستوس بتأمراته ترح يكونن نفكرون نملخون سلازا فكرنا هنا قل التأمرات كل جزء ندك سبات نبت فقر كريستوس سلاز سحبنا التأمرات نأملاخ كنري نأملاخ كنعزب سلاز جبرنا كل جزء التأمرات وانت صحيح له سلازي كابتا وانجيل من باب كنجمبرينا نيشتي اتزتنببلو معنتي نيشتي قلص نمبال مالتي مسمسي وانجيل ماتيوس معرف شو مانته فقرا 16 نبي بلنا سلازي نبرنا اغاننت زحالروم بزحات نابو امصو أبتي بنبي إساياس نسو دخمنا وسده حمامنا ونصورز تبحل من تخفتصم بقالو منافست أوز حمام نزلوهم كلهم دما أحوية يسوس أبزريو بزو حزب مصرعي نمعدو خساقرو عزازة حدا خام ممهران حقي انتايلو قويتا نابت تخدو زبلة كسعبك ايه بلو نابت خدو زبلة كسعبك ايه بلو يسوس دمان تايلو وخارو زحب قالو قدا قد اللوان ودا أملاخ جن نزار أسوزة اللون يبلون يسوس وخارو قدا اللون عواف سماي دما سفر اللون عواف سماي كنا وخارو يخونا محبئ اللون مس كريستوس مس عبقن قالعي معبل اللو مغنيات أبتا جالبا يخسكال أبزخد كايو مسخا خيدي زبزلو إذا ممهر حقي كريستوس نابي يحجي كبقس دلي زلو نابت معبل زلو بوتا حجي مسانا أخذ كي تخينكا معبل زلو يخل جزي هيوتنا كريستوس كمزي نحنا حسينا نسبات متان كسعونا أكابات إرنا نزي كونا كوينو إلنا زي اللي تسفاتات هيبنا نسبات نمصو كريستوس قد انتايلو من قدي معبل اللو سلزي نزي أفليتك سعبني له حدا خاب ود مزمور كأبد حريو ود مزموري حدا خالق كابدك مزامور تخا قويتاي كيدا نبوي كأبرو فقد الليل زغا خاب معبل كملت دالي فليت ومعبل كم زلو كل جزء صبق كنا قاعد نسأل مش فتناتات كبزحنا كله ويزخون ننفسنا زي سج نسجانا به ننفسنا زي سج دا صبقون نسجانا زي سج هنركب كلنا كيدا نبوي كبير يخمس يلنا بحدا مملوقي نوص مالتي نوص حجي خاب قويتا كوز قالو زخيل من قدي مغنيات تقرب الله مغنيات
دحن نزموت دا اتو موتات كقبروهم ات بهيوت زلو نا هيوتي زحسب نزموت حجي تحتيات بسقا زموت حتيات هيكون بنفسها ممات جن نا حتيات سلازي اسو نابك ابري كخيد زبل زلو كابتي زعبي منفس او صوعه كهدم سلازدلي ناب قبر مخاد حماق سلازغونه يكون ግን ምኽንያት እዚ ምኽንያት ስለዚህ ክርስቶስ እንታይ እዩ ዝብለና ዘሎ በዚ መዓልቲ እዚ በዚ ክልተ ኣብነታት ክርስትና ጉዕዝኡ ማዕበል ኣለዎ ማዕበል ክሄድእ ዝኽእልካ ክርስቶስ ኣብዚ ኣብ ማእኸልኩም ኣሎ ማዕበል መጻና ኢልኩም ካ ጽቡቕ ትጓዓዙ ጸኒሕኩም ኣይተደሓርሕሩ عرف مسحازكم ندحريت أي تملسوا مخنياتكم زيت أكم زي بقع مخنياتي نتموت موتات كقبروا أم إلو كريستوس ملي سلو سعب النداء نابجال با مسديبه دك مزامرتو سعبوه تم كسعبو زدلي سعبوه أبتجال با مالتي جالبا خطدي كلها كل جزء بفلاي بتقدم جزء مع عبل الله كله فرح له جالبا نمجمرتها جزينا خنسكال كلنا نفرحنا مع عبل رئينا يدين فلت مالتي نفاريت ونمجمرتها لعل خنديب كلنا بدمنا تنتلت الناس حجس بهوتها الله خدي الله كوردا دي نزال حخير يد الله السماين أنا بالمال حجي كريستوس እቶም ኩሎም ነዚ ምኽንያት እዚ ነዚ ዘቕረበሎም ፈሊጦም ዝሰዓብዎ ዘበሉ ኩሎም ምስ ክርስቶስ ሃልዮም ክርስቶስ ከዓ ብኣይ እመኑ ንማዕበላት ክገስጽ ዝኽእል ኣነ ይብሎም ኣሎ ኣብዚ ወንጌል እዚ ማለት እዩ ሕጂ ናብታ ሐዋርያ ጳውሎስ ጽሒፍዋ ዘሎ ቀዳማይ ቆሮንጦስ ካብዚያ ናብኣ ክንከይድ ኢና أحواتي كلاتهم أبوتاتنا دمنا كم زسلل اللوم كلاتهم كا بحر إرترا كم زتاساقرو زيت فولت كتكونو أي فتوني إذن أقرزي كل جزي ذكروا ناي بحري أملاح بحري كريستوس نتا بحر مسجسس أنت يعملون موتو مهارات إذس منيو بحرن معبلات زوزلو اتن إسرائيل بحر إرترا أب كلتا بيمان مندق بس أقام مندق كم زمن مندق يخوين تبحر مالتي نتوم بأملاخ زي أمنوها نيمود داتا معلتهم كوينو نتوم بفرسن بحيل فرسن زمكو حزبلو كلهم نيمود داتا معلتهم كوين نتوم ناب أملاخ زقويو تفأنا فرسن حيل فرسن زلوهم كويناتن بلعتي طوراتن زلوهم مسؤنا زبولها كريستوس زدحانهم بحر إرترا نعو ذكروه حواريا باولوس أب كورنثوسكا بزخرم تزي بزي معبلات نذكرو له معلت زيا انت يزخرنا له كريستوس እግዚአብሔር አምላክ بإيد ሙሴ ገይሩ በደበናን በባህርን ኩላቶም ሰዓብቲ ሙሴ ዝኾኑ በደመናን በባህርን ተጠምቁ ከምዚ ንሕና በክርስቶስ ተጠሚቅና የዘለና ኩላቶም ከዓ ሓደ መንፈሳዊ መግቢ በልዑ ንሱኻ መና ክርስቶስ ኣነ ካብ ሰማይ ዝወረድኩ መናኤ መብሊዐ ከምዚ በለ ማለት ኩላቶም ሓደ መንፈሳዊ መስተ ሰተዩ ንሱ ከዓ እዚ ሕጂ ምእንታና ዝፈሰሰ ደም ናይ ጎይታና ኢየሱስ ክርስቶስ እዩ ኩላቶም ከምቲ ከመይ ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም እቲ ከውሕትኸ ክርስቶስ እዩ እቲ ከውሕቲ ክርስቶስ እዩ እንተኾነ መብዛሕትኦም ኣምላኽ ኣይተሓጎሰሎምን ስለዚ ሬሶኦም ኣብ በረኻ ተበቲኑ ተረፈ
ስለዚ ከዓ ከምቲ ንሳቶም ነቲ እከይ ዝተመነይዎ ንሕና እውን ምእንቲ ኸይንምነዮ መለበሚ ኾነና። እግዚአብሔር አምላኽ በሐዋርያ ጳውሎስ ገይሩ ካብዚ ኣብ ቀዳማይ ቆሮንጦስ ምዕራፍ 10 ብእስራኤላውያን ለበሙ ከምዚ ንስኻትኩም ኩላትኩም ተጠሚቕኩም ዘለኹም ንሳቶም እውን ኩላቶም ብደመናን ብባሕሪ ኤርትራን ተጠሚቖም እዮም። ከምዚ ንስኻትኩም ኩላትኩም ብክርስቶስ ስጋን ደምን በሊዕኩም ዘለኹም እዚኣቶም ከዓ ኩላቶም ብሓንሳብ በሊዖምን ሰትዮምን እዮም። ግን እቲ ብሓንሳብ ምብላዕን ምስታይን ኣብ ፍቕሪ ክርስቶስ ስለ ዘይጠመሮም እንታይ እዮም ገይሮም? ገሊኦም ዕዘምዚሞም፣ ገሊኦም ዘሚዮም፣ ገሊኦም ንጣዖት ኣምሊኾም እዚ ኩሉ ርኦም ከሎ ስለዚ ስለ ብባሕሪ ኤርትራ ዝሓለፉን ባሕሪ ኤርትራ ብታጥቃ ዝነበርዋ ናይ ስደት ግዚኦም እያ ነይራ። ብድሕሪኣ እቲ ዝበዝሕ ዓመታት ዝተጓዓዝዎ ድሕሪ ባሕሪ ምስጋሮም እዩ። ስለዚ ጥምቀት መጀመርታ እያ። ቤተክርስትያን ክንኣቱ ከለና ኣብቲ ኣፍ ደገ ተጠሚቕና ኣቲና ስጋን ደምን ከዓ መዓልታዊ ንቕበል ኣለና። እዚ ስለ ዝገበርና ጥራሕ ዲሒና ማለት ድዩ? ኣይኮነን። ምክንያቱ ኩሎም ባሕሪ ኤርትራ ዝሰገሩ ዘበሉ ኣይደሓኑን። ኣምላኽ ብኩሎም ኣይተሓጎሰን። ኩሎም መና ካብ ሰማይ ዝወረደ ዝበልዑ ኣምላኽ ብኩሎም ኣይተሓጎሰን። ኩሎም ካብቲ ከውሒ ክርስቶስ ዝፈልፈለ ማይ ዝሰተዩ ኣምላኽ ንኩሎም ኣይተሓጎሰሎም። እንታይዳ ብገሊኦም ግሂ ብገሊኦም ከዓ ተሓጊሱ። ስለዚ ኣምላኽ ብሂወትና ክሕጎስ ከምቶም ዝጓሃየሎም ከይንኸውን ኣምላኽ ነዚኣቶም መለበሚ ኾኑና። እቲ ህዝቢ ክበልዕን ክሰትን ተቐመጠ ክጻወት ተንስአ ዝብል ከም ዝተጻሕፈ ከምቶም ገሊኣቶም መምለኽቲ ጣዖት ኣይትኾኑ ከምቶም ገሊኣቶም ዝመንዘሩ እሞ ብሓንቲ መዓልቲ 23,000 ዝሞቱ ኣይነ መንዝር ከምቲ ገሊኣቶም ንእግዚአብሔር ዝፈተንዎ እሞ በትማን ዝጠፍኡ ንክርስቶስ ኣይንፈትኖ ንክርስቶስ ኣይነጉህዮ ንብፃይ ዘጉህ ዘበለ ንክርስቶስ የጉህዮ ንብፃይ ዝሓሚ ዘበለ ንክርስቶስ የጉህዮ ንቤተ ክርስቲያን ዝብድላ ዘበለ ንክርስቶስ ይብድሎ። ክርስቶስ ናብዚ ዓለም ዝመፀ እግዚአብሔር ኣብ ንእግዚአብሔር ወዲ ኢየሱስ ክርስቶስ ቤተ ክርስቲያን ሕሪት ዝኾነት ዕጣር ዘይብላ ቤተ ክርስቲያን መታን ክደልን ክረክብን ካብ ሰማይ ናብ መሬት ለኣኹ። ነዚኣ ከምዚኣ ዝኣመሰለት ቤተ ክርስቲያን ዝብድል ዘበለ ንክርስቶስ ይብድል፣ ብፃዩ ዝብድል ዘበለ ንክርስቶስ ይብድል። ስለዚ ንብፃይኩም ኣይትበድልዎ ኣይኮነን ሕጂ ቤተ ክርስቲያን ትብልላ ንክርስቶስ ኣይትበድልዎ ንክርስቶስ ኣይንፈትኖ ከምኡውን ከምቲ ገሊኣቶም ዝዕዘምዘሙ እሞ እቲ ዝቐዝፍ መልኣኽ ዘጥፍኦም ኣይንዕዘምዝም ወላ ምዕዘምዛም ኣምላኽ ሕጉሳት ክንከውን ይፀዊዕና ወላ ምዕዝምዛም ሓጢኣት ወላ ይንዛረብ። ስለዚ ካባና እቲ ዓበይቲ ሓጢኣትን እቲ ንኣሹ ዝመስልና ምዕዝምዛም ሕጂ ሓንቲ ቃል ከይተዛረብካ ዝምዝም ጥራሕ ትብል። ግን ኣምላኽ ከምኡ ኣብ መንጎኹም ኣይሃልኹም ሕጉሳት ኩኑ ከምቲ ክርስቶስ ዘፍቀረኩም ንሓድሕድኩም ተፈቐሩ። ከምቲ ክርስቶስ ዘፍቀረና ሃዋርያት ከምኡ ኣፍቂሮምና እዮም። ሃዋርያ ጳውሎስ ምእንቲ እቶም ዝሰብኮም ዝነበረ ህዝቢ ኣምላኽ በጃ ኮይኑ እዩ ንሕና ከዓ በጃ ንኸውን። እቶም ብድሕሪ ዝነበሩ ጢሞቴዎስ ናቱ መንገዲ ስዒብ እዩ። ጢሞቴዎስ ብዛዕባ ርእሱ ዘይኮነ ብዛዕባ ምእመናን ጥራሕ ክሓስብ ከምቲ ካብ ጳውሎስ ተምሃሮ ገይሩ ንሕና ከዓ ከም ጢሞቴዎስ ማለት እዩ ከም ተላእኽቲ ናይ ሃዋርያት በቲ መንገዲ እቲ ክንመላለስ ካብቲ ዝዓበየ ንብፃይና
مقتالن نبزعينا كفوء نجر ممناين بزعبا بزعينا معزم زامن كنحدق كابز نجرزي كنوسع كريستوس ينجرنا إذا كله ملبمي خون إيو زبصحهم نعنا التمودات زمن زركبنا تجسات خوننا يستصحفه زتخكل نعنا يصحفه كريستوس مسات عالم زركبنا زي مخنياتو نريء لنا كم زركبنا ولا أبت قدس بوتانا إجابير أملاح رخص نجر كثير أخلها و نايب حق اتزبها الزلو مودة عالم شي أخيلي سلازي نعانا اتوم مجرشتا كم تادلا تخنببا نعانا اتي مودة زمن نزركبنا نتكساسنا خوني سصحفه سلازي اتدو إلو زلو زمسلو كي ودق يتنكر سب كسورو زي كالفتنا أي بس حكومن أملاخ أمونيو سلازي كاب عقبهم ننيو كتفتنو أي حرقكم نيو متصوارو ما انت خدكولو جنا مستفتناهم ما صو غير لكم الله كابز معبل زوص أملاخ طرحي من قدنا جن كل جزء معبل الله أملاخ جن بوزح إكزيت كابت زلخمو معبل بوزح موص بوتاتات غيركم الله نابو طرح امنو كابت قلقلت أملاخ مهدا ما يكون انتهي دا كابت فتنا مهدا كاب حقات مهدامي مصحف قدس زمهرنا نمبر كاب فتنا مهدام زتقس وي كاب مصحف قدس والحدا يكون كاب صحفات مصحف قدس كاب فتنا هاديمكا مخاد اي نغرنا انتهي دا كاب قلقلت يكون كاب اتزلخيو هيوتن أملخون مهدام زيكون انتهي فتنا كي مساكم كفتنا هدوم سلازي حواري يعقوب حانت نقرت رح يقوميتو أبتا مودة تزنبنا يعقوب سلستينا بيبنا الساخن تايلو لسان مراخب رأي وانا بحر اللوائلو مراخب كندزي انزا أخلا مراخب أبحر اللوا بزعبا بحر سلنتكس لنا زياتن مراخب نيشتي تخون سكان اللاتن متقاوي زيان نيشتي نجر حدا سب كم زغيرو مستقوياسي زين كندزز أخلا مراخب نايلو من ري عندنا مراخب مو كندي نفرت أب حقوان دشكما كندي جزاوت أب حقوان دشكما كندي هوتيلات أب حقوان دشكما بحنت متقويت كم زايلن كم زتقويا نا هيوتنا ملحسنا خميا نهوتنا خميا تقاويا سلازي بملحسكم تأدبوا بملحسكم نجزي أبهر أملاخ كنملو خلو كل أكلاتنا ملحس رح زي كونت بركنا انت تمركخنا أعداونا نجزي أبهر أملاخ حفن تبلنا مغنياتو بكل سبنتكم نقويتا يسوس كريستوس تأززوه إنا تبايلنا بكل سبنتنا نكريستوس لنا تأززنا نزان إشتي ملحسنا نزان نقول أكلاتنا تتواو يعني إشتي ملحسنا مقول سأل كنسئن كلنا جن كبيدي سلازي نزان إشتي نجر يعقوب زبلنا زلو نعات قصصو الله نأملا خملو خلا تطعو متزارو الله يزبلنا زلو نزم حرمنا جزير أملاخ مسكانا يخنو مسكانا نابن ودن منفس كل سن حدا أملاخ أمين لاي كم يحديركم كما يكنيكم زيابير أملاخنا تمسجنا يكون تم كلكم
أبرحو أب قربا أب تفلالي قنكم بمرخو بزهان كابليتي إخسعزاز عزيئة مسانا أب صلو زلخم أبوتات أديتات أحواتحات أب زلخمو سلام እግዚአብሔር نعخاتكم يخون እንኳ نابز خبر معلتي كويتانان أملاخنان مدحانينان إيسوس كريستوس زي عدو عدانا كخفل زي أبسؤو أبسانا خدمسس أم مسكال زو عللنا كسع مسكال زفكرنا أملاخنا نعوخ نذكر نعوخ نستنتن واقانا خنفلت نابيتو زاخا خبنا كبرن مسكانا نعيقن ناي برخت معلت دما يقبرلنا أحواتنان دكنان مزمران دما زماري ملاختي يسمعلنا كموين أبونا أبوي كش يوهنس قال هيوت يسمعلنا ببزح نجر كمهرنا صنيحيمو كانت بزح تمهرنا يا دما ولا حنت تكون حجنا هيوتنا خنقنا علو مقدنا خنصبقلو أبكر ما أملاخنا أبكن حدا سلاسة سسا مئتي قنفري اللو دما እግዚአብሔር ንኩልና ይሐግዘና حراي حراي أبنا بوشي ندكنا أب دق سلام بإنجليزية كداشي قرم نرم لك بحنسا ودينا مالتيو مسيا مالو مو حراي أبنا أبيا مرجتا مسكالة مؤمنان كموين دكنا مزمران نابلاس بيغاس نايمبل عسران شوعتن عمتاوي عسران شوعتن عمتاوي كونفرنس بعل كم يون نايكلت عمت نايموهات عربي حمس تجميرو تمالي دما كونفرنس سوديو لما عدت دما نقدت اللو مالتي مو بسلام كملسو دما بصلوت نذكرم ناي برخت قبائي دما يقبرو الراي نزمت زلو حمس دما صوم فلستا كجمر ايو حمس سلازغونة ربع دما بربعة مالتيو كاب ربعة حجنا كنت أومنا ني عسر مس ربعة حجنا مس عربي عسر تشوعات مع تخوني مالتي مو كاب ربع جميرنا كاب ساعة شديشتة كساب ساعة شمنتن فرعان كل جزء مهللا مشت قالو نامو صوم متصلات مسمهللا يو زخيد مو حلفتهم أكبابي زلنا زتعملنا مشت متسينا نزل نصومو زلنا صوم مهللان صلاتن كنحوسلو كلنا 5 أبز متسينا غنركب قدام دما نغو ساعات 6 إنا نخفت مالتيو كابسوني كساب عربقن مشت ساعة 6 كساب شمنتن فرعانمو رح تصوم يقبرلنا بسلامة جميرو بسلام يفتصمنا እግዚአብሔር ዝሪኦን እግዚአብሔር ዝቕበሎ ጾም ክንጸውም ድማ ኣምላኽና ይሓግዘና ካብ ልምድን ባህልን ወፂና ብእምነት ተመሊእና ብቅዱስ መንፈስ ተመሪሕና ኣምላኽ ዝሪኦን ዝደልዮን ጾም ክንጸውም ንኩልና እግዚአብሔር ጸግኡ የብዝሓልና ብሰላም ጀሚሩ ብሰላም የፈጽመና መወዳእታ ናይ ሕሙማት ጸሎት እውን መዕፀዊ ክንገብር ኢና ሓውና ዶክተር ጴጥሮስ መልእኽቲ ኣለዎ እሞ ብድሕሪኡ ብጸሎት ክንዓፂ ኢና سلام خمي غنيهم እግዚአብሔር ይመስገን سمعنا دلهم شم እግዚአብሔር ተመስገን ይሁን ሎሚ ብዙሕ ኣናውንስመንት የብለይ ሓንቲ እትያ ሰሙናዊ ንገብራ
تولي على ده تولي على صباح الله مثلا اوكي صوناوي صبصاب نقربو ناي بيترستيان زاتو مالتيو ناي أبالنت 630 عشر 515 موبا شحن 666 هي بدما 500 بتقولوا 2611 أتقولوا يغني لنا زيان مودعتا غزي اب فايبر خنقدفون ناب واتساب نقعز خمدلنا نقرناكم نيرنا سكاب زحالف السمون اب قلتيونا نقبرو نيرنا مودعتا ورحي اوغست جن اب فايبر نقبرو تتوصل نبلو اب واتساب خيلكم نزيا انتدعا قدحهما بسلكهم قد حقزاكم يا بوغيرنا خنتكم خزا خاخراكم فتو موداتان سالساين قد محجون تزاري بلا نيرة عمتاوين بعال ناي كيدانا مهرت فيرجينيا أغسطس 23 خمس قبر مسحونا سلامون عند ميكائيل خيركم تتمزقبوا أزا خاخراكم نيرة حاونا سلامون مس أوتوبوس تزاريبو لومي توسخ حبريتا ناي مجدي بقول كسب $50 بدقة سلام الله خيركم تمزقبوا تخلوا يخوم دي أوتوبوس قطرة والسنس لزخون حجي خاكم تقلطفي 5 قبيل من اللومو انت لا زنقعكم خوينكم تمزقبوا يخوم مداتا أبغى أشيل علوماني روم لومي ناي English قداسي نيرنا أبتحد أبدك سلام مالتيو حنتي حدا خولكم الدلي تنقل عدم يوم دامزو مزي أبزوش تزلو بتخستيان زلو بحانسا خانا خيدوس لنفتن نمنتاي وديقهم تخدو لبوتا خلو الناس لندلي لكع خمزي ناي نقواب زين جمروي ناي نجمرو دلنا مو ولدي دك حسكم قلتفكم نعو نمتاي الصخم يخم تمصوام مو خمس بزين نجمر له ساعة 6 نجمر أبوون قلتفنا خنجمر قلتفنا خنودع مالتي بتوسخ لومي تسرفيس لازنبرنا طاولا يخلونيو ساديات رايز هلومو تحاببرون ايخم يغني لي عدنو أرستيكمو كرم እግዚአብሔር أملاكنا بدقبرو ካህን كما يباركمو እግዚኦ አድህን ህዝበከ ወባርክ ርእሰከ ረአየሙ ዋልለ መስቀል ዓለም ኦ እግዚኦ አድህን ህዝበከ ወባርክ ርእሰከ ረአየሙ ዋልለ መስቀል ዓለም ኦ እግዚኦ አድህን ህዝበከ ወባርክ ርእሰከ ረአየሙ ዋልለ መስቀል ዓለም وقبال بترسيان كقدس انت زكا بزكا بدم كل واحد ولك جنا املاك المدان يسوع كريستوس وصواك كل ما هذا نجس حزب قدوس لمساكم ولا تغبايكم ولا صليكم سزات قدس بتكريستيان الا بلايكم سغا قدس ولا ستكم دم كبر يسري لكم اتياتكم بزالي فماركم وبزي مسيكم بنت سغا ملكوت وانت دم غسرات يسوع كريستوس ولا እግዚአብሔር ጸባኦት
ወልደ ማርያም ድንግል በድንግልና እንዳንጽት ወንግልና ስጋትም ትለዓለም ዓለም እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክም ምስለ መንፈስ አሜን። እግዚአብሔር ነባርካ በሰላም ባረኸና ዝተቀብልናዮ ስጋኻን ደምካን ህድገት ኃጢአት ይኹንና ኩሉ ሃሊ ፀራይ መንፈስ ክንረግፅ ስልጣናብና ምህረት ዘመለምለኸት ቅዱስ ዝበለና ካብ ኩሉ ክፉእ ኣድሕነና ናብ ኩሉ ጓድካ ፀንብረና ቅዱስ ስጉኡን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወህይወተ ረከብነ በዓለ መስቀሉ ለኢየሱስ ክርስቶስ ኪያከ እግዚኦ ናአትት ነስያነ ጸጋ ዘእመንፈስ ቅዱስ ሰናይ ለክሙ ሰናይ ለክሙ ሰናይ ለክሙ ኦ አባግ አመርኤቶ ለክርስቶስ በላይክሙ ጸገብክሙ ሰተይክሙ ወረወይክሙ በሰላም እትዉ ውስተ አብያቲክሙ እግዚአብሔር የሃሉ ምስለ ኩልክሙ ቅዱስ እግዚአብሔር አምላኽና ሰናይ ኮነልኩም ሰናይ ኮነልኩም ሰናይ ኮነልኩም ኢልካ እናእኻሞ ከም ቃልካ ድማ ነቲ ሰናይ ዝኾነልና ሰናይ ዝገበረልና ድማ ክንሕዞ እስኻ ሓግዘና ከካብ ኣባይትና ምውፃና ኣምላኽና ናብዚ ምእታውና ሰላም ገርካልና ኢኻ እሞ ካብዚ ምውፃናንን ናብ ኣባይትና ምኻድና ድማ ምላስና ሰላም ግበረልና ካብ ድንገት ካብ ሓደጋ ሓሊኻ ኣምላኽና መገድና መገዲ ድሓን መገዲ ሰላም ግበረልና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ኣምላኽና ሓጢኣትና ደምሲሱ ገጽካ መርኣይ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብጀካዊ ህይወትን ዘለዓለማውነትን ከም ዘየለ ፈሊጥና ነቲ ዝሃብካና ዓድማ ኣምላኽና ብንስሓ ተሓፂብና ናብ ቅዱስ ስጋኻን ክቡር ደምካን ክንቀርበሉ ድማ
እስኻ ሓግዘና ነዚ ዝሃብካና ዕድመ ኣምላኽና እቲ ግዜ ክንጥቀመላ ዘይኮነስ ንሕና ነቲ ግዜ ክንጥቀመሉ እስኻ ርድኣና እዚ ሕጂ ዝተኣወጀ ጾም ብቤተ ክርስቲያንና ድማ ብመንፈስ ክንዓብየሉ መገድና ክንልውጠሉ እሞ ኣምላኽና በዚ ጾም እዚ ድማ ኣጀንዳ ክንሕዘሉ እቶም ዘይተነሳሕና ዘይቆረብና ናብ ንስሓ ናብ ቁርባን ክንቀርበሉ እቶም ኣብኡ ዘለና ድማ ኣብኡ ክንፀንዓሉ ኣምላኽና እጾም እዚ ንኩልና ሓይሊ ዝህብ ጾም ግበረልና ካብ ልምድን ባህልን ወፂና ኣምላኽና ናብ ሰማይ እናጠመትና ሰናይ እናገበርና ብጸሎታ ሰኒና ክንጾም ኣምላኽና ሕጂ እውን ንስኻ ሓግዘና በረኸት ኣዴና ቅድስቲ ድንግል ማርያም ድማ ክፈለና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና እዚ ኩሉ ዓለምና ንሪኦ ዘለና ሕማቕ ነገር ድማ ኣምላኽና ብፅቡቕ ነገር ቀይረልና መዓት ናብ ምሕረት ቁጣዓ ናብ ትዕግስቲ ህኮት ድማ ናብ ሰላም ናብ ህድኣት ቀይረልና ነብሳታ ኣግብርቲ ከዋማቲከ ትእማር ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና እቶም ብሕማም ዝሳቀዩ ዘለዉ ኣስማቶም ዝሃቡና ድማ ንስኻ ግና ናስማቶም ንፈልጦም ዘይንፈልጦም ንኩሎም ትፈልጦም ንኩሎም ድማ ከም ሓደ ሰብ ገርካ ክትፍውሶም ትኽእል ኢኻ እሞ ንኩሎም ክትፍውስ ድማ ኣምላኽና ናባኻ ነቕርቦም ኣለና ባሮትካ ኢዮብ ወልደ ገብርኤል በረከተ ኣብ ኢያሱ ሃይለ ስላሴ ወለተ ልኡል የሴፍ ወለተ ትንሣኤ ወለተ እግዚ ኣርያማዊት እስክንድርያ ሩታ የማነ ብርሃን ቅድስቲ ሃና ላይከ ገብርኤል ፍሬ ወይኒ ኣጸደ ማርያም ክብራ እህተ ገብርኤል እግዚአብሔር ጽገ ማርያም አጸደ ማርያም ኤልሳቤጥ ወለተ ኪዳን የሴፍ ሰይፈ ሚካኤል ወለተ ማርያም ውዳሴ ማርያም ወለተ መድህን ጽጌ ወይን ተክለ ማርያም ወልደ ዮሐንስ ወለተ ሚካኤል ምህረተ ስላሴ ሆሪተ ዮሐንስ ገብረ ኪዳን ወለተ ብርሃን ወለተ ትንሣኤ ወለተ ኢየሱስ ሕማሞም ፈውስ ስቃዮም አቅልል ስባሮም ጸግን ስለ ኩሉ ተመስገን ኣብ ሰማያት ትነብር ኣቦና ንበል ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕወሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሒልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ ኦ ፍስህቲ ደስ ይበልኪ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን